ሰላም ኣብ ውሽጥን ኣብ ወጻእን ብምዃን መደባት ለሰ ስፖርት ኣብ ምክትታል ትርከቡ ዝኸበርኩም ተኸታተልትና። ፌደሬሽን ብሽክለታ ዞባ ማእከል ሓደ ካብ ዓመታዊ ውድድራቱ ዝኾነ ሻምፒዮና ዞባ ማእከል ብዝብል ቅጽል ስም ዝፍለጥ ውድድር እዩ። ብዛዕባ እዚ ኣመልኪቱ መብርሂ ክበና ኣብ ስቱድዮና ንሓላፊ ዳንነት ኣቶ በረኸት ዘርአ ዓዲምና ዝገበርና ዕላል ኣሎ። ብሓደ ንከታተል። ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? ከምዚ ትከታተልዎ ዘለኹም መደባት ለሰ ስፖርት ዝተፈላለየ ጣዕሚ ዜማታት ከምኡ ድማ መደባት ሒዘያ ቀሪባ ዘላ። ከም ኣካል ናቱ ድማ ኣብ ፌደሬሽን ቅድድም ብሽክለታ ዞባ ማእከል ሓላፊ ዳነት ዝኾነ ብዛዕባ እቲ ኣብ ሻምፒዮን ዞባ ማእከል ዝካየድ ውድድራት ብሽክለታ ማለት እዩ እንታይ ከም ዝመስል፣ ዕላምኡን ኣወዳድብኡን ከመይ ክኸውን እዩ ሓበሬታ ክህበና ኣብ ስቱድዮና ዓዲምና ንርከብ ኣሎና። ሕራይ፣ ሓላፊ ዳንነት ኣብ ፌደሬሽን ብሽክለታ ዞባ ማእከል በረኸት ዘርአ፣ ብስመይን ስም መሳርሕተይን ከመስግነካ ይፈቱ። ካብዚ ብምቕጻል፣ ስለቲ ዝሃብካና ዕድል ሓሳባት ክህልዎ፣ ሓበሬታ ክህልዎ ንተዓዘብትና ሕራይ ኢልካ ብምምጻእካ ደጊመ ደጋጊመ የመስግነካ። ብምቕጻል እስከ ከም ሓላፊ ናይ ዳንነት ኣብ ፌደሬሽን ብሽክለታ ዞባ ማእከል ከም ምዃንካ መጠን እዚ ውድድራት እዚ ዕላማን ኣወዳድብኡን እንታይ እዩ? ሕራይ፣ ኣቱ ነዚ ዕድል እዚ ምሃብኩም ንስኹምን ከመስግነኩም ይፈቱ። ብምቕጻል እዚ ቻምፒዮን ብሽክለታ 2023 ቻምፒዮን ዞባ ማእከል ኢሉ ዝጽዋዕ ማለት እዩ መጸዊዕኡ። ኣብዚ ቻምፒዮን ከኣ ተሳታፍነት ኣብ ዞባ ማእከል ተመዝጊበን ዝወዳደራ ጋንታታትን ውልቀ ተቐዳደምትን ኣብ ኩሉ ዲቪዥናት ማለት እዩ፣ ካብ ማውንቴን ጀሚርካ ስጋብ እቶም ናይ ኤሊት ተቐዳደምትና ዘለዉ ክሳተፍዎ እዮም ማለት እዩ። ኦልሬዲ እቶም ናይ ማውንቴን ናይ ዩዝ ተቐዳደምቲ ዝሓለፈ ቀዳም ጀሚሮም ኣለዉ። ጽባሕ ቀዳም ከኣ ክቕጽሉ እዮም፣ ካልኣይ መድረኽ ማለት እዩ ናቶም። እዛ ናይ ደቂ ኣንስትዮ ኤሊት ኤንድ ኣንደር 23 ከምኡ እውን ደቂ ተባዕትዮ ኤሊት ኤንድ ኣንደር 23 ጁኒየር ከኣ ንሰንበት ናይ መጀመርያ ውድድሮም ኣብ ከባቢ እንዳ ማርያም ከካይዱ እዮም ማለት እዩ። እዚ ውድድር እዚ ከኣ ብሓፈሻ እቲ ዕላማ እቲ ካብቲ ዓመታዊ ካላንደር ሰሪዑ እዚ ፌደሬሽን ደካይዶም እቲ ዝዓበየ ካብቶም ዝዓበየ ውድድራትና እዩ ማለት እዩ። ካብ ነዊሕ ግዜ ከኣ ከምዚ ኢሉ እናመጸ ምናልባት ቻምፒዮን ናይ ሃገር ክኸውን ከሎ ሓደ መዓልቲ እዩ ዝግበር ከምቲ ልሙድ ማለት እዩ። ሪጅናል ቻምፒዮን ግን ከም ድላይካ ክትገብሮ ስለ ትኽእል እሱ እውን እቲ መምዘኒ ብቕዓት ተቐዳደምቲ ማለት ሽም ደኣ ከምኡ ይኹን እምበር መምዘኒ ብቕዓት ተቐዳደምቲ ኢልና ንሕና ተቐዳደምቲ ክነፍሪ ኢና ነዚ ውድድር ነካይዶ እቲ ዕላማና ማለት እዩ። ነዚ ዕላማ እዚ ከኣ እቲ ሽም ሂብካ ከመይ ገይሮም ተቐዳደምቲ ይዓብዩ ስለ ንሰርሕ፣ ድሓር ናይ ኤሊት ሓደ ሓሙሽተ መዓልቲ ተኸታታሊ መዓልትታት ክህልዎም እዩ ማለት እዩ። ከምዚ ኮንስኬንትድ ኣይኮነስ ሓደ መዓልቲ እንዳነጠሩ ሓደ መዓልቲ እንዳነጠሩ ይኸይድ። ከም ቱር ዘይኮነ ነተን ኩለን ኣለዋና ካተጎሪስ ከነመቓርሕ ኢልና ሓደ መዓልቲ ዩዝ እንዳገበሩ ሓደ መዓልቲ ከዓ ኤሊት ሓደ መዓልቲ ከዓ ጁኒየር እንዳገበርና ኢና ከነካይዶ እቲ ውድድር መደብ ተታሒዙ ዘሎ ማለት እዩ። ሕራይ፣ እስከ ሒዝኩሞ ዘለኹም መቀዳደሚ ቦታታት እንታይ ክመስል? ካብቲ ናይ ቅድሚ ሕጂ ዙር ዞባ ማእከል ዝረኣናዮ ሓደ ሓደ ሃጓፋት ጸገማት ነይሩ እዩ። ናይ ጽርግያ ኩነታት ከምቲ ዝረኣናዮ ወይ ድማ ዝተዓዘብናዮ ኩሉ እዩ እሞ ነይሩ። እስከ ሕጂ ኸ ፍልይ ዘብሎ ነገራት ክህሉ ድዩ? እቲ መወዳደሪ ቦታታት ክንብል ከለና ኣብዚ ውሽጢ ሒደት መዓልቲ ኣዋርሕ ወይ ከዓ ኣብ ክልተ ወርሒ ሓደ ወርሒ ዝፍታሕ ነገር ኣይኮነን ክኸውን ይኽእል እዩ። ግን ብመሰረቱ እቲ ፌደሬሽን ከዓ እተን ሕሻ ዝበለን መወዳደሪ ቦታታት መሪፁ ኣሎ ማለት እዩ። ኣብዘን ሓሙሽተ መድረኻት ከዓ እታ ቀዳመይቲ ናይ ከተማ እያ ክትከውን፣ ቀዳመይትን ሓምሸይትን ናይ ከተማ እየን። ክልተ ከዓ ናይ በረኻ ሮድ ኣለዋና፣ ሓንቲ ከዓ ናይ ከባቢ ማይ ደምነት ናይ ክሮኖ ውድድር ተሰሪዑ ኣሎ ማለት እዩ። እዘን ሓሙሽተ መድረኻት ማለት እዩ። እቲ ቦታ በየን ይኸውን እንተተባሂሉ ምናልባት እታ ቀዳመይቲ ናይ በረኻ ውድድር ካብ ከባቢ እምበይቶ ተበጊሳ ምኽንያቱ ካብ ክስጋብ ከባቢ እምቢትሮ ዘሎ ሓደገኛ ቦታታት ስለ ዝኾነ እሱ ዘሊልናዮ ኸይድና ኣለና። 15 ኪሎ ሜትር ኣከባቢ ከይድካ ካብ ኣስመራ ክትጅምር እያ ማለት እዩ። ካብኡ ተበጊሳ ከዓ ከባቢ ሓዋፁ ዓዲ ኻንታ ትበሃል ዓዲ በፂሓ ክትመፅእ እያ ማለት እዩ። ተመሊሳ ከዓ ኣብኣ ክትውድእ እያ ማለት እዩ። ምናልባት ስጋብ ሰገነይቲ ቁሩብ ኣሰካፊ ፅርግያ ኣለዎ፣ ግን ካብኡ ሓሊፍና እውን ንኸዶ ተደሓሸ ኢሉ እቲ ፌደሬሽን መሪፅዎ ዘሎ ቦታ ኮይኑ ስለ ዝረኸብናዮ ኣብኡ ክትካየድ እያ። ካብ ሰገነይቲ እኒኦ ካብ ተዛማዲ ፅብቕ ዝበለ ፅርግያ እዩ። ክንብል ንኽእል ኢና ስጋብ ዓዲ ቀይሕ ዘሎ ፅርግያታት ማለት እዩ። ካልኣይቲ እታ ናይ መን ሽሙ እያ ናይ ባልዋ በፂሓ ምምፃእ እያ። ናይ በዚ ወኪ ከይድካ ካብ ወኪ ተመሊስካ መሊስካ ንባልዋ በፂሓ ካብኡ ተጠዊኻ ከዓ ንብሎኮ ከረን ትውድእ ማለት እያ። እዚኣ ከዓ ምናልባት ካብዚ እሳ እውን ካብዚ ስጋብ ከባቢ ሰረጃ ዘሎ ቁሩብ ኣሰካፊ እዩ እቲ ፅርግያ። ካብ ሰረጃ ንንዮ ግን ተዛማዲ ከዓ እሱ ከዓ ዝሓሸ ፅርግያ ኮይኑ ረኺብናዮ ማለት እዩ። ኣብ ካልእ ክትገብሮ ፀጋሚ እዩ። ናይ ፅርግያ ጉዳይ ንዓና ጥራይ ዘይኮነ ንኩሉ ሰብ ርኡይ እዩ ዘሎ። ምክንያቱ ኩሉ እቲ ፅርግያታትና ፅገና ዝድልዮ እዩ ኩሉ ግዜ ንዛረቦ እዩ ማለት እዩ። እዚ ከዓ ተቐዳደምቲ ፈታኒ ንብረት ናይ ተቐዳደምቲ ካልእ ኩሉ ንኩሉ ኣብ ግምት ኣእቲኻሲ ብጣዕሚ ሰካፊ እናኾነ ከይዱ ኣሎ። እዚ ብዓብዩ ክሕሰበሉ ንዓና ኢሉ ጥራይ ዘይኮነ ንካልእ እቲ መንግስቲ ሒዝዎ ክህሉ እቲ ፕሮግራም ግን ካብ ማዕረ ማዕረ ከዓ እቲ ባጀት ካብ ቁሩብ እውን ደቀሳቐስቲ ትኸውን ካብዚ ዞባ ውፅእ ኢልካ ማለት ቻምፒዮን ናይ ዞባ ማእኸል ወይ ከዓ ዙር ዞባ ማእኸል ይበሃል እምበር ውፅእ ኢልና ክንገብረሉ ንኽእል ኣጋጣሚ እንተዝፍጠር ፅቡቕ ነይሩ። እቲ ባጀት ግን ንኩለን ጋንታታትና ኣባላት ፌደሬሽንና እውን ሒዝዎ ዘሎ ባጀት ንዕኡ ከይድካ ከምኡ ኢልካ ንክንኡ ደገላብጥ ስለ ዘይኮነ ከምዚ ኢልና ተሓፂርና ንኸይድ ኣለና ስጋብ ሕጂ። እዚ ከዓ ቀልጢፉ ተዝሕሰበሉ ካልእ ኣድማዒ ስራሕ ክስራሓሉ ዝኽእል ፅርግያታት ሃሰው ምበልና ንብል ንሕና ማለት እዩ። ሕራይ ኣብዚ ሰዓት እዚ ምስዚ ምልዋጥ ናይ ኩነታት ኣየር ዝናብ ዝዓብለሎ ከምኡ ድማ እቲ ንፈልጦ ኩላትና ፅርግያ ንብዙሓት ተቐዳደምቲ ዘይጥዕም ኣብ ዝኾነሉ እዋናት እዩ ዝካየድ ዘሎ እሞ ንምንታይ እዩ እዚ እዋን እዚ ክምረፅ ተደልዩ? ምክንያቱ ምስ ዘሎ ናይ ምልዋጥ ናይ ኩነታት ኣየር ማለት እዩ። እወ ሕጂ እቲ ፌደሬሽን ካብቲ ዓመታዊ ካላንደር ሓደ እዩ ክንብል ከለና እቲ ግዜኡ ገደብ እውን ኣብዚ ወርሒ እዚ ክካየድ እዩ ተሰሪዑ ካብ መጀመርያ ዓመት ማለት እዩ። ግን ምስ ኣምላኽካ ኣይትቋፀርን ኢኻ። ምናልባት እቲ ክሊማ መፂኡ ክሊማ እንዳፅናዕኻ ክግበር ይኽእል ነይሩ፣ ግን እቲ ዓቕሚ ናይቲ ፌደሬሽን እውን ክሊማ ዘፅንዕ ወይ ምስ ሜትሮሎጂ ዝተተሓሓዘ ምትእስሳር ዘለዎ ፌደሬሽን ኣይኮነን ሓቂ። ግን ብዝኾነ እቲ ከምቲ ንሪኦ ዘለና እቲ ኣሰካፊ ዝናብ ክሃርም እዩ ድብል ኣብ ኤርትራ የብልናን። ምናልባት ሓደገኛ ኣብ ዝኾነሉ ግዜ ገለ ስጉምቲ ክውሰድ ይከኣል ይኸውን። ግን እቲ ካላንደር ከዓ ክውዳእ ክኸይድ ስለ ዘለዎ ወይ እውን ተቐዳዳማይ እውን ብኩሉ ክብዳህ ክፍተን ስለ ዘለዎ ፅባሕ ንጎ ወፂኻ እውን ከምዚ ዓይነት ሲትዌሽን ከጋጥሞም ይኽእል እዩ እቶም ተፃወትቲ። ነዚ ኸ እንድሕር ዘይሰሪሖምሉ ኣበይ እዮም ክፍትንዎ? ደሓን ይፈተን ተባሂሉ ኣብቲ ተፈጥሮኣዊ ሕጊ ኣዘዘና ኣቲና ክንሰርሕ ኢና ማለት እዩ። ሕራይ እስከ እቲ ኩነተ ኣእምሮ ወይ ድማ ሞራል ኢልና ናይ ተቐዳደምቲ ንፅውዖ ኣብ ከመይ ኩነታት ኣለዉ? ኣብዚ ሰዓት እዚ እዞም ተቐዳደምቲ ሒዞሞ ዘለዉ ብቕዓትን ቁመናን ከመይ ይግመት? እወ ሕጂ እቲ መምዘኒ ኢልካ ትሓስቦ ናይ ዓመታዊ ዳታ ዋላ ተዘይበልኩ ናይ ሕፅር ዝበለ እቲ ትማል ዝገበርናዮ ክራይቴሪየም ኣብ ማእኸል ከተማ እዩ። እቲ መምዘኒ ብቕዓት ኢልና ንሓስቦ ከዓ እቲ ዝተሃርመ ውድድርን እቲ ኢንቴንሲቲ ናይቲ ቦታን ኢኻ ትሓስብ ማለት እዩ። ምክንያቱ ቮሊዩም ክንብል ከለና ታይም ኢና ንሕዝ ማለት እዩ፣ ወይ ከዓ ዱሬሽን ንሕዝ ኢና። ወይ ከዓ ፃዕቂ ናይቲ ውድድር ወይ ከዓ ትረት ናይቲ ውድድር ከዓ እቲ ኢንቴንሲቲ ንብሎ እዩ፣ እቲ መዐቀኒ ማለት እዩ። ሕጂ እቲ ኢንቴንሲቲ ምናልባት ትሕት ዝበለ ክኸውን ይኽእል እዩ፣ ምክንያቱ ኣብ ሜዳ ስለ ዝነበረ እቲ ውድድር ፈታኒ ነይሩ ክንብል ኣይንኽእልን። ግን በቲ ተሃሪሙ ዘሎ ስፒድ ፕላስ ከዓ እቲ ዱሬሽን ናይቲ ዝወሰድዎ ግዜን እቲ ዘሎ ኢንቴንሲቲ እውን ሓፍ ክብል ዝብል ግምት ኣለና። በዚ መጠን ከዓ እቲ ስፒድ ናቶም ከባቢ 47 ኣብ ሰዓት እዩ ተወዲኡ እቲ ናይ ኤሊት ንብሎ ማለት እዩ። ደቂ ኣንስትዮ እውን ካብቲ ክኸዶ ዝቐንያ ብተዛማዲ 37 ኣከባቢ እየን ወዲአን። ሕጂ እቲ ዱሬሽን ፅቡቕ መዐቀኒ ረኺብና ኣለና። ምናልባት ኣብቲ ኢንቴንሲቲ ውስኽ ከብል ስለ ዝኾነ እቲ ታሽሙ ከዓ ካብኡ ቁሩብ ጉልል ክብል እዩ እቲ ትፅቢትና ማለት እዩ። ካብቲ ትማል ዝሃረምዎ ግን ምስቲ ቅድሚ ሕጂ ዝገብርዎ ነበሩ ግን ተመጣጣኒ ግዜ ክህሉ እዩ። እቲ ሞራል ናይቶም ተፃወትቲ ግን ንዓና እውን እቲ ሓደ ነዚ ፌደሬሽን ኣብዚ ግዜ እዚ ተገዲድና እውን ክንገብሮ ዘገድደና ናይቲ ተቐዳዳማይ ሞራል እዩ። ምክንያቱ ንሳቶም ውድድር ተሰሪዕካሎም እቲ ደስተኦም እቲ ሓጎሶም ኣብ ገጾም ስለ ትሪኦ፣ ውድድር ተሰሪዕካሎም ካብ ምሕላፍ መንገዲ ከለኻ። ስለዚ ነዚ ሞራል እዚ ኣብቲ ውድድር ዘለዎ ሞራል ተቐራብነት ስለ ዘርእየካ ንሕና ምስ ሞራሎም ነዚ ውድድር እዚ ዝኣትውዎ ኣለዉ ኢልና ንግምት። ሓራይ ኣብዚ ሰዓት እዚ ኩላትና ከም ዝሪኦ ዘለና እዚ ፌደሬሽን እዚ በቶም ብሃገራዊ ፌደሬሽን ዘለዎ እዩ ዝቕለ ዘሎ ወይ ድማ ዝምራሕ ዘሎ ማለት እዩ። እስከ ከመይ ይኸይድ ኣሎ? ብጉዳይ ስነ ምግባር ናይዞም ተቐዳደምቲ መፂና ኸ እንታይ ዝተወስደ መደባት ኣሎ? እንታይ ይተሓዘሎም? ማለት ስልጣነታት ድዩ ወላ ድማ ዝተፈላለየ ናይ ውሽጥን ናይ ወፃእን ዝተሓዘሎም ነገራት ኣሎ ዶ ኣብዚ ውድድር ዝተዓወተ? እወ፣ ሕጂ እቲ ኣሰካፊ ናይ ዞባ ዘሎ ሕጂ ብሰዓት እዚ እሱ እዩ። ምክንያቱ እቲ ሞራል ናይ ተፃዋታይ ሲ ክዓቢ ከሎ ኢኻ እቲ ፌደሬሽን ዓቢ፣ ፕላስ ከዓ ካልኦት ንዑ ሪኦም እውን ዝበቕሉ ተፃወትቲ ፍርያት ናቶም ከዓ ብድሕሪኦም ገዲፎም ክኸዱ ከለዉ እዚ ደየማትእ ነገር እዩ። ግን እቲ ሃገራዊ ፌደሬሽን ብዝኾነ መሓንቆታት ድዩ ዋላ ብኡ ደየምሕሳብ ብዙሕ ውድድራት ክስረዝ ተራእዩ እዩ። ስለምንታይ ተሰሪዙ ኣነ ኣይፈልጥን። ብዙሕ ውድድራት ግን ክንኣትዎ ዝግባኣና ተሰሪዙ እዩ። ስፔሻል ከዓ ኣብዚ ቻምፒዮን ኣፍሪቃ ናይ ሎም ዓመት ዝተኻየደ ደቂ ኣንስትዮና ደይምስታፈን ብጣዕሚ ኣነ፣ ምክንያቱ ንደቂ ኣንስትዮ ዝገብሮ ዘሎ ወፍሪ እቲ ሃገር ውፅኢታዊ ውፅኢቱ ክሪኦ ደይምኽኣሉ ብቕዓት የብለይን ድብል እዩ እቲ ምስምስ ዝቐርብ። እቲ ብቕዓት ግን ኩሉ ተቐዳዳማይ ብቑዕ ማለት ኮይኑ ከፅንሓካ ኣይክእልን። ግን 10 ተወፍር እሞ ክልተ ትረክብ ወይ እውን ሽዱሽተ ተወፍር እሞ ሓንቲ ትረክብ። እዚታት ስራሕ ኣሎ ኩሉ ግዜ። እቲ ዕድላት ከዓ ናይ UCI ስልጠና ድዩ ገለ ከዓ ብኡ መጠን እዩ ዝመፃካ። በቲ ናይ ኣፍሪካን ቻምፒዮን ሃገራዊ ቻምፒዮን ዝካየድ እዩ ዝመፅእ። እዚ እናመፀ ከሎ ግን ብቕዓት የብለኒ ድዩ ዋላ ካልእ ወፍሪ ድዩ ዘይተኻየደሉ ዋላ እውን ተገዳስነት ድዩ ጎዲሉ በቲ ፌደሬሽን ዝፈልጦ ጉዳይ የብለኒ ጥርቕ ኢለ። ግን ክኸይድ ነይርዎ ንብል ንሕና። ምክንያቱ ንሰርሕ ኣለና። ንሰርሕ ከለና ከዓ እቲ ውፅኢት ናይ ስራሕና ከዓ በዘን ተቐዳደምቲ እዚአን ኣብ ዝለዓለ ደረጃ በፂሐን ክንሪአን እዩ ተስፋ ነይሩ። ሎሚ ዓመት እዚ ስጉምቲ እዚ ኣይነበረን፣ ስልጠና ኣይነበረን። ፕላስ ከዓ ቻምፒዮን እውን ንኸይከዳ ብብቕዓት የብለን ተሪፈን። እዚ ካብቲ ዘሕዝኖ ነቲ ፌደሬሽን እዩ ናይ ብሓቂ። ከምኡ ማዕረ ማዕሪኡ ምናልባት ኣብ ደቂ ተባዕትዮ በዓል ዓወትን ዩኤልን ፅቡቅ ዕድል ረኺቦም ኣለዉ ናብ UCI መሰልጠኒ ማእኸል። ሕጂ ከዓ ናብ ካክ ኣብ ሳውዝ ኣፍሪቃ ስልጥኑ ኣለዉ። ከም ዝከታተሎም ኣብቲ ዌብሳይት ከማን ፅቡቅ ውፅኢት እናምፅኡ ፅቡቅ ከም ዘለዎ ይሕብሩኒ ማለት እዩ። ኣነ ዝሓተትክዎም ማለት እዩ። ሕጂ ግን እዚ እኹል ድዩ ክትብል ከለና ግን እኹል ኣይኮነን። ምክንያቱ ክንደይ ተቐዳደምቲ ኣለውና ኣብ ሰዓት እዚ ዘለውና ፕሮፌሽናላትን ምስቶም ኣብዚ ዓዲ ዘለውና ተቐዳደምትን ከነናፅሮ ከለና ብጣዕሚ ውሑድ እዩ፣ ውሑድ። ሕጂ እቲ ስልጠና ሓፍ ክብል ናይ ኩሉ ዝምልከቶ ኣካል ስራሕ ይደሊ ማለት እዩ። ኣብዚ ፌደሬሽን ቅድድም ብሽክለታ ዞባ ማእኸል ዓቲቡ ይሰርሕ ኣሎ። ከምኡ ከዓ ከምቲ ፌደሬሽን ቅድድም ብሽክለታ ዞባ ማእኸል ዝሰርሕ ዘሎ እቲ ተቐባሊ ናህና ወይ ከዓ እቲ ተፀዋዒ ናህና ንብሎ ሃገራዊ ፌደሬሽን እዩ። ሃገራዊ ፌደሬሽን ከዓ ተቐቢሉ ነዚ ኣብ ተግባር ክትርጉም በዚ ኣጋጣሚ እዚ ክላበዎ እደሊ። ሕራይ፣ በረኸት ዘርአ፣ ከምዚ ዝገለፅካዮ ኮይኑ ፀኒሕና ብዛዕባ ናይ ደቂ ኣንስትዮ ዝምልከት ክንምለሶ ኢና። ኣብዚ እዋን እዚ ዝሓለፈ ከም ዝረኣናዮ ኣብ ዙር ዞባ ማእከል 2023 ኣኽሊሉ ኣረፋይነ እውን ተሳቲፉ ነይሩ፣ ኩላትና ከም ተዓዘብናዮ ማለት እዩ። እስከ ኣብዚ ሰዓት እዚ ኸ ካብኣቶም ክንሳተፍ እንደሊና ዝበሉ ኣለውና ዶ? ግዜ ከም ዝበልካዮ ቀዲምካ ንሳቶም ሕጂ እቲ ናይ ሪካቨሪ ግዜኦም ይመስለኒ። ኣብዚ ወርሒ እዚ እስካብ ወርሒ 2 እስካብ ወርሒ 1 እቲ ሲዝን ኦፍ ናቶም እዩ። ሕጂ ኣብዚ ሲዝን ኦፍ ከዓ ዝሳተፉ ኣለዉ ኢለ ክግምት ኣይክእልን እየ። ምናልባት ስጋብ ሕጂ እውን ኣናውንስ ዝገበሩ የብልናን። እንተልዮም ከዓ ካብ ሕጂ ንኔው እዩ እቲ ኣብቲ ኣፍን ዕርበትን እዮም ዝመፁ ካብ መብዛሕትኡ ግዜ። ምክንያቱ እቲ ኮንፌርም ብጋንታ ብገለ ትጥርነፉ ስለ ዘይኮኑ ድሓር ኣብቲ ናይ ሎም መዓንቲ ስጋዕ ሎም መዓንቲ ግን እዚ ክስቶ ክሳተፍ እዩ ዝበሃል ነገር የለን። እቲ ሜሮን ተሸመ እዩ ብዝያዳ ኩሉ ግዜ ኣብዚ ዓዲ ዝያዳ ስለ ኮፍ ኢሉ ዘሎ ክሳተፍ ኣናውንስ ዝገብር እሱ ክሳተፍ ይኽእል እዩ ኢለ ግምት። ካልእ ግን ስጋዕ ሕጂ ክንሳተፍ ኢና ዝበለ ሰብ የለን ዳርጋ። ሕራይ ናብ ናይ ደቂ ኣንስትዮ ክንምለስ። ኣብ ሰዓት እዚ ደቂ ኣንስትዮ ከምዚ ንሪአን ዘለና ካብ ግዜ ናብ ግዜ እናወሰኻ እናበዝሓ ይመፃ ኣለዋ እሞ እስከ ኣብ ከምዚ ዝኣመሰለ ሓደ ካብ ዓበይቲ ውድድራት ናይ ፌደሬሽን ብሽክለታ ዞባ ማእከል ዝኾነ ክኣትዋ ድየን? እንታይ ተታሕዘለን መደባት ኣሎ? እወ፣ ደቂ ኣንስትዮ እቲ ፌደሬሽን እውን ካብቲ ብዕቱብ ዝሰርሓሉ ዘሎ ዕቤት ደቂ ኣንስትዮ እዩ ንምርኣይ እዩ። እቲ ዕቤት ደቂ ኣንስትዮ ከዓ ኣብ ማውንቴን ባይክ ብብዝሒ መፂአን ኣለዋ። ደስ ዘብለካ ነገር ወይ ከዓ ነተን ተካእቲ እውን ዓቲብካ ክትሰርሓሉ ትኽእል ነገር ዝረኣየካ እዩ ማለት እዩ። እዘን ደቂ ኣንስትዮና ከዓ ልክዕ ከምቶም ደቂ ተባዕትዮ ተራእየ ማለት እዩ። ኣብ ሽልማቱ ድዩ ኣብ ውዳበ ናይቲ ውድድር ድዩ ማዕረ ማዕረ እዮም ኣትየን ኣለዋ ማለት እዩ። ሓሙሽተ ውድድራት ከካይዳ እየን። ሓንቲ ውድድር ናይ ክልተ ውድድር ናይ ከተማ ክገብራ እየን፣ ክልተ ውድድር ናይ ከተማ፣ ሓንቲ ክሮኖ ሜትር ክገብራ እየን ማለት እዩ። ዋላ እውን ኣብተን ኤሊት ደቂ ኣንስትዮን ዋላ ኣብተን ጁኒየር ደቂ ኣንስትዮን ከዓ ዓቢ ተወዳዳርነት ክንርኢ ኢና ድብል ተስፋ ኣለና ማለት እዩ ብሰዓት እዚ። ብሕጂ ክተካይድዎ ኢኹም። እስከ ብዛዕባ ናይ ፀጥታ ንምለስ፣ ኣብኡ ድማ ክንሪኦ ከለና እዚ ዝግበረልኩም ሓገዛት ብኩለን ዞባታት ከ እንታይ ክመስል እዩ? ኣብ ጉዳይ ናይቲ ኩሉ ናይ ፅርግያ ይኹን ሴፊቲ ማለት ናይ ሴፊቲ ውሕስነት ናይቶም ተቐዳደምቲ ማለት እዩ። ሕጂ እቲ ዓብዪ ብድሆ ኮይኑ ዘሎ እቲ ፅርግያ እንድዩ ክትዛረብ። እቲ ፅርግያ ኩሉ ግዜ መንገዲ ከረን ተኸይድካ ሳያ መካይን ኣለዋ። ኣብቲ ጉዕዞ ዓበይትን ንኣሽቱን መካይን ዝንቀሳቐሳሉ ቦታ እዩ። በዚ ናይ መንገዲ ሰገነይቲ ዓዲ ቀይሕ እውን ከምኡ ኣሎ ማለት እዩ። እቲ ሕብረተሰብ ከዓ ምስቲ ብሽክለታ ዝተኣሳሰረ ኣፍልጦ ዘይኮነስ ዋላ እውን ሽዑ እቲ ሓበሬታታት ዝፈልጦ ሰብ ብዙሕ ኣሎ ክትብል ኣይትኽእልን ኢኻ። ኣብዚ ብጣዕሚ ጥንቃቐ የድልየካ እዩ። እቲ ፌደሬሽን ክገብሮ ዝኽእል ሓይሊ እውን ድሩት እዩ ሓቂ። ግን ነዚ ንድሕነት ተባሂሉ ምስ ፖሊስ ተሓባቢርካ ዝስራሕ ስራሕ ኣሎ። እሱ ከዓ እቲ ወረቓቕትና ልኢኽና ቀዲምና እቲ ንበፅሖ ቦታታት እተን ንኣትወን ከተማታት ብምልአን ሓበሬታ ነፍቲ ፖሊስ ዝምልከቶ ፖሊስ ሂብና ኣለና። እሱ እዚ ብዕቱብ ክሰርሓልና ወይ ከዓ ክሕግዘና ተስፋ ንገብር። ብዓብዩ ግን እቲ ካንቮይ ንብሎን ፕላስ ከዓ እቲ ሕብረተሰብ ኣብቲ ፅርግያ ተጠቃማይ ዘሎ ኣፍልጦ እንድሕር ትራፊክ ጠጠው በል ኢልካ ሲ ጠጠው ክትብል ክትክእል ኣለካ። ትራፊክ ሕልፍ ምስ በለ እንድሕር ተበጊሱ እቶም ተቐዳደምቲ ድሕሪ ትራፊክ እዮም ዘለዉ። ሕጂ እዚታት ሽግር ኣሎ። ከምዚታት ዘጋጥም ሓደጋ ከዓ ቀሊል ኣይክኸውን እዩ። ምክንያቱ ኣብ ውድድር ዘሎ ተፃዋታይ ንኩሉ ተኣሽሙ ካልኩሌት እናገበረ ክኸይድ ኣይክእልን እዩ። እሱ በታ ውድድሩ ተፀሚዱ ኣሎ። ኩሉ ስትረስ ናይ ኩሉ ኣብ ውሽጡ እናሃለወ ብዛዕባ ድሕነት ዝሓስቦ ጉዳይ ብዙሕ ኣይኮነን። ሕጂ እቲ ዝምልከቶ ኣካል ዋላ ዘይምልከቶ እውን ዋላ በቲ ሓላፊ መንገዲ ዝበሃል ኣነ በዚ ነገር እዚ ኩሉ ግዜ ተገዲሱ ዕቱብ ምክትታል ገይሩ ኣብቲ ናይ ውድድር ቦታታት ዝበሃላ ንሓልፈለን ከተማታት ድዩ ዋላ ኣንጎሎታት ዘለዎ ቦታ መኪና እንድሕር ጠጠው በል ተባሂላ ካብ ፅርግያ ወፂኣ ጠጠው ክትብል ክትክእል ኣለዋ። ምክንያቱ ነዞም ድሕነት ተቐዳደምቲ ክብሉ ማለት እዩ። ሰዓት ፍርቂ ሰዓት ጠጠው ኢልካ ትገብረካ ነገር የላን። ሰዓት እውን ኣይኮነትን። እሶም ተፃወትቲ ስጋዕ ዝሓልፉ 5 10 ደቂቃ ምናልባት ነዊሕ ከለና ጠጠው እንተዘይኢሉ ማለት እዩ። ኩሉ ሰብ ግን ኣብ ፅርግያ ስለ ዘለኹ እዚ ፅርግያ ጠጠው ኢለ ስለ ዘለኹ ኢልካ እውን ፅርግያ ዓፂኻ ጠጠው ዝበሃለሉ ነገር ትርኢ ኢኻ። ምክንያቱ መንገዲ ባፅዕ ሲ ውፃእ ካብ ፅርግያ ክትብሎ ኣይትኽእልን ኢኻ፣ ፅርግያ ሰ ግን ሕጂ ሎም ዓመት ብከምዚ ከምቲ ዝሓለፈ እዩ ማለት እዩ ክንከዶ ኢና። እቲ ሓበሬታ ግን ኣብ ኩለን ዞባታት እተን ንሓልፈለን ማለት እዩ ብፖሊስ ደረጃ በቲ ዝምልከቶ ኣጅብ ተሓቢሩ ኣሎ። ኣብ መዓስ እውን ትኽሰት ከዓ ተስፋ ንገብር። እቲ ፌደሬሽን እውን ዝከኣሎ ናይ ሴፍቲ ጉዳይ ከዳሉ እዩ። እቲ ናይ ሴፍቲ ጉዳይ ንብሎ መኪንኡ ሓበሬታ ትህብ ብቕድሚት ክገብር እዩ። ሞቶ ትራፊካት ንድሕሪትን ቅድሚትን ኣሎ። መብዛሕትኡ ግዜ ከዓ እቲ ዘጋጥም ሓደጋ ከዓ ኣብቶም ናይ ካንቮይ ወይ ከዓ ኣብቶም ምሳና ዝጓዓዙ ቃፍላይ ዝበሃሉ ማለት እዮም። ኣብኣቶም ከዓ ማዕረ ማዕሪኡ ድሕነት ዝተሓለወ ውድድር ክኸውን ኩሉ ሰብ ሓላፍነቱ ክስከም ይግባእ ንብል ማለት እዩ። ሕራይ፣ እስከ ከምዚ ዝገለፅካዮ ኮይኑ ግን እዚ ውድድር እዚ ክካየድ ስለ ዘለዎ ጥራይ ድዩ ዝካየድ ዘሎ? ወላ ከዓስ ኩሉ ግዜ ከም መደብ ተታሒዙ ፍልይ ዝበለ ክኸውን ምስቲ ኣብ ካልእ ዓለማት ዝካየድ ውድድራት ምስ ደረጃ ክመጣጠን ስለ ዝግበር እዩ? እንታይ እዩ ናይ ሎም ዓመት ከ ፍልይ ዘብሎ ነገራት ወይ ረቋሒታት ኣለና ዶ? እወ፣ ሕጂ እቲ ትብሎ ዘለኻ ብዓቢኡ እቲ ነዊሕ ዓመታት ሲ ለውጢ ዘይብሉ እዩ ዝኸይድ መብዛሕትኡ ግዜ። እሱ ማሕንቆታት ኣሎ። ምክንያቱ ሓደ ናይ ባጀት ዝበሃል ሕቶ ኣሎ። ፈታኒ ውድድር ክትገብር ከለኻ ፈታኒ ተፃዋታይ እውን ክትረክብ ትኽእል ኢኻ ዝብል ገምጋም ኣሎ ኣብቲ ፌደሬሽን ኩሉ ግዜ። ግን ነዚ ክትገብር ከዓ ፈታኒ ውድድር ክትሰርዕ ተኾንካ ሓደ ናይ ፅርግያ ሕቶ ኣሎ፣ ካልኣይ ናይ ባጀት ሕቶ ኣሎ። እዚታት እዚ ማይነር ዝኾነ ነገር እዩ ዳርጋ ብስቲ ሽም ናይቲ ሃገር ሓፍ ትብሎ ክትሪኦ ከለኻ ዘይጠቅም ነገር ወሲድካስ ክትገብሮ ትኽእል እናሃለዎ ከሎ ንማለት ባጀት ናይ ዞባ ማእኸል ንብሎ ሕጂ ብዞባ ማእኸል ደረጃ ዝስላዓልና ንዓና ቁሩብ ሓፍ ክብል ንደሊ። ሕጂ እውን እሱ እዩ እቲ ባጀት ዝበሃል ኣሎ፣ እቲ ናይ ዝሓለፈ ዓመት። እሱ ከዓ ካብ ዝደለናዮ ደረጃ ከንቀሳቕሰና ዝኽእል ኣይኮነን። ፕላስ ጽርግያታትና እውን ኣሎ። ሓደ በዳሂ ዝኾነ ነገር። ባጀት እንተሊካ እኮ ኣብቲ ጥዑይ ዝበለ ጽርግያ፣ ምናልባት ሕጂ ካብ ጊንዳዕ ንበዓል ባጽዕ ንበዓል ፈረዶ ኣሎ ዝሓሸ ጽርግያታት እዩ እንድሕር ዝበሃል ኮይኑ፣ ኣብ ባጽዕ ሓዲርካ ትምለሰሉ ገለ ኣጋጣሚታት ክፍጠር መታን ባጀት ክህልወካ ኣለዎ። ናትካ ናይተን ጋንታታት ከምኡ ማዕረ ማዕረ ናይቶም ውልቀ ተቐዳደምቲ ከዓ ገለ ነገር ምወላ ክረኽቡ ኣለዎም። ኣትሊስት ናይ ገሊኦም ትሽፍነሎም፣ ናይ ገሊኡ ከዓ ባዕሎም ዝሽፍንሉ ኣጋጣሚታት እንተፈጥረ። እዚ ግን ብዕቱብ ዝሰርሓሉ እቲ ፌደሬሽን ግን እቲ ምላሽ ኩሉ ግዜ ጋማን ከም ትብል ዝገብረካ እሳ ጥራይ እያ እታ ጉዕዞ ደላ። ኣብቲ ንኸዶ ዘለና ጉዕዞ ብዙሕ ለውጢ ምፅኢና ኢና። ኣብዚ ፌደሬሽን ብስራሕ ክንብል ኣይንኽእልን ኢና። ግን ማዕረ ማዕረ ኢኻ እቲ ኣተኣታቲናዮ ዘለና ሕጊ ከዓ ቀሊል ኣይክኸውን እዩ። ምክንያቱ ኩሉ እቲ ፌደሬሽን ዝገብሮ ዘሎ ተግባራት ይገብር ኣሎ፣ ይዓቢ ኣሎ፣ በቲ ስርሑ ኢና ንብል። ምክንያቱ ታይሚን ኣይነበረን፣ ታይሚን ተኣታትዩ። ፖይንት ክላሲፊኬሽን ሓንቲ ብፖይንት ክላሲፊኬሽን ጥራይ ንፃወት ነርና። ቅድሚ ሕጂ ኣብዚ ውሽጢ 5 ዓመት ስፔሻሊ ብዕቱብ ተሰሪሑሉ እዩ ስራሕ እዚ። ካብቲ ኣካይዳት ወፂኡ ናብ ታይሚን ክላሲፊኬሽን ኣትዩ ይሰርሕ ኣሎ። እሱ ጥራይ ዘይኮነ እቲ ሕግታት ናይ UCI እውን ብማዕረ ማዕሪኡ እንዳተኣታተወ ከይዱ ኣሎ ማለት እዩ። እቶም ተቐዳደምቲ ከዓ ብኡ መጠን ኣፍልጦም እናዓበየ ከይዱ ኣሎ። ተቐዳደምቶም ኣሰልጠንቶም ይዓብዩ ኣለዉ ኢልና ንሓስብ። ግን ኩሉ ከዓ ኣማሊእናዮ ክንብል ኣይንኽእልን ኢና። ምክንያቱ እዚ ዝብለካ ዘለኹ ማሕነቖታት ኣብ ቅድሜና ስለ ዘሎ ማለት እዩ። ሕራይ በረኸት፣ ከምዚ ዝገለጽካዮ ዋላ እኳ እንተኾነ፣ ኣብ ሰዓት እዚ ግን መንግስቲ ኤርትራ እቲ ብዝለዓለ ደረጃ ረቋሒ ሒዙ ዝሰርሓሉ ዘሎ ስፖርት እዩ፣ ኣብ ሰዓት እዚ ማለት እዩ። እንተኾነ ብዛዕባ ባጀት ኢና ንዛረብ ዘለና እሞ፣ እስከ ብዛዕባ እዞም ኣብዚ ሰዓት እዚ ዘለዉ ተቓደምቲ ክንርኢ፣ ብውልቂ ዝቀዳደሙ ማለት እዩ። እንታይ እዩ እቲ ጸገሞም? ይግበረሎም ዶ ሓገዛት? ከመይ ይጓዓዙ ኣለዉ ኣብ ሰዓት እዚ? ሕጂ እቲ ተጻዋታይ ዝገብሮ ዘሎ ንጥፈት ቀሊል ኣይኮነን እዩ። እቲ ንጥፈት ግን ምስኡ ዝመጣጠን ከኣ ጻማ ረክብ ኣሎ ክትብል ኣይትኽእልን ኢኻ። ዋላ ብጋንታታት ደረጃ ክትሪኦ ከለኻ ሲ፣ ሓደ ተጻዋታይ ሓንቲ ጋንታ ህይወቱ ምሉእ ኣሕሊፉ እዩ ዳርጋ ዝኸይድ ዘሎ። ብሽክለታስ ሓደገኛ ዝኾነ ውድድር እዩ። ሓደገኛ ጥራይ ዘይኮነ ከኣ ግዜ ምስኡ ረእዮ። ምክንያቱ ዕላማኻ ሓንሳእ ተጥፍኦ ዘለኻ ግዜኻ ኩሉ ኢንክሉድ እንድሕር ሓሲብካዮ፣ እቲ ዝውፃእ ዘሎ ወፃኢ ክወፅእ ኣሎ ነዚ ተቐዳዳማይ እዚ ክትብል ኣይትኽእልን ኢኻ። ምክንያቱ እታ ብላዕሊ ዝኸፍል ጋንታስ ካብ 1500 ንላዕሊ የላን ክንብል ንኽእል ኢና ኣብዚ ዓዲ። ዋላ እውን ብዓለም ደረጃ ተሪኢኻ ናይ ብሽክለታ ዋጋ ሕስር እንተበለ ናይ ዓድና ግን ፍሉይ እዩ። ናይ ሓቂ ብጣዕሚ እቲ ዘውፅኦ ወፃኢታትን እቲ ዝስልዖ ዘሎ ኣብ ግዜ ውድድር ሽልማትን ፕላስ ድሓር ዋላ በተን ጋንታ ዝወሃቦ ዘሎ ደሞዝን ይኽፈል ኣሎ ኢልካ ክትዛረብ ግን ብጣዕሚ ኣሸጋሪ እዩ። እቲ መንግስቲ እንድሕር ሰርሓሉ ኮይኑ ከዓ ነዚ ኢታት እዚ ብዕቱብ ተኸታቲሉ ኣብቲ ማዕልኡ ንክበፅሕ፣ ምናልባት ገንዘብ ወፅእ ኣሎ፣ ይውዕል ኣሎ፣ ግን ዝረአ ነገር የለን። በቲ መንግስቲ እንድሕር ስልዕ ኣሎ ኮይኑ ነዚታት እንድሕር ዘይከውን ኮይኑ ግን ዕቱብ ምክትታል ዘድልዮ ጉዳይ ኮይኑ ይስምዓኒ። ገንዘብ እንድሕር ወፅእ ኣሎ፣ ሳበይ ይውዕል ኣሎ ከዓ ማዕረ ማዕረ እዩ ማለት እዩ። ምክንያቱ ተቐዳዳማይ ይደክም ኣሎ፣ ተቐዳዳማይ እንድሕር ሕጂ ናቱ ፌደሬሽን ናቱ መኪና እንድሕር ኣላቶ መኪና ክካረ ይክእልኒ። እዚ ኩሉ ናይ ዞባ ማእኸል ፌደሬሽን ካብዚ ነገር እዚ ወፂኡ ብናቶም ብመን ሕራይ ኢኻ ትጓዓዝ ኣብዚ ተኣሽሙ ነቲ ባጀት ከይትትንክፍ ክትብል። ኣብ ሃገር ደረጃ ክትሪኦ ከለኻ ግን ነዚ ሓንቲ ሻምፒዮን ንክገብሩ ክንደይ ወፃኢታት ትግበር። ንሕና 1 ሚልዮን ኣብ ዓመት እንድሕር ተሰሊዕልና፣ 1 ሚልዮን ኣብ ሓንቲ ሻምፒዮን ናይ ሃገራዊ ፌደሬሽን ንጠፍእ። ንሕና ግን ተዋሓደ 42 ውድድር ንገብር ኣብዚ ዓመት እዚ ማለት እዩ። 42 ውድድር ገብር እዚ ፌደሬሽን በዚ ን1 ሚልዮን ማለት እዩ። እዚ ኩሉ ምስ ኩሉ ሕፅረታቱ ሕጂ ሲ እቲ ተቐዳዳማይ ከዓ ሽልማት ክረኽበሉ ትደሊ እሞ ካበይ ኣምፂኻ ክትቦ? እተን ጋንታታት እውን ከምኡ ሕፅረት ስፔር ኣሎ፣ ገለ ኣሎ፣ ገለ ኣሎ። ነቲ ስፔሩ ገለ መለ ክእላ ኣብቲ ደሞዝ በፂሐን ጠጠው ብላ። እዚታት ማሕነቆታት እዚ እንደ ዕቱብ ምክትታል ተገይሩሉ ኩሉ ግዜ እቲ ዕብየት መታን ቀፃሊ ወይ ከዓ ኣብ ሓፂር ግዜ እቲ ዝብፃሕ ክብፃሕ ብዕቱብ ክከታተሎ ኣለዎ እቲ ዝምልከቶ ኣካል ትብል። ሕራይ፣ ኣዝየ የመስግን ስለቲ ዝሃብካና ኣዝዩ ሰፊሕ ዝኾነ። ክቡራት ተኸታተልትና፣ ንሎሚ ምስ ሓላፊ ዳንነት ኣብ ፌደሬሽን ብሽክለታ ዞባ ማእከል ኮይኑ ኣብ ምዕያይ ዝርከብ በረኸት ዘርአ ብዛዕባ እቲ ሻምፒዮን ዞባ ማእከል ዝምልከት መብርሂ ክበና ኣብ ስቱድዮና ዓዲምና ዝገበርናዮ ዕላል ኣብዚ ተዛዚሙ ኣሎ። ካልእ መዓልቲ ብኻልእ መደብ ክሳብ ንረኸብ፣ ክሳብ ሽዑ ሰሰናዩ። Thank you። የቐንየልና። ከም ዝፍለጥ ዝሓለፈ 4ን 5ን ሕዳር 2023 ኣብ ከተማ ምጽዋዕ ብሃገራዊ ፈደሬሽን ምሕንባስን ጅላብን ኤርትራ ውድድራት ተሰሪዑ ምክያዱ ብዝተፈላለየ ማዕከናት ዜና ናይ ውሽጢ ሃገር ተገሊጹ እዩ። ኣብቲ ኣጋጣሚ ምስ ዕዉታት ውልቀ ሰባት ኣካየድቲ ናይቲ ውድድር መብርሂ ክህቡና ተወኪስናዮም ነይርና። ብኸምዚ ዝስዕብ ድማ ዕላማን ውዳበን ናይቲ መደብ የረድኡ። ሰላም ዝኸበርኩም ተኸታተልቲ ለሰ ስፖርት፣ ከምዚ ክትዕዘቦ ብዝተፈላለየ ክመሓላለፍ ከም ዝቐነየ ስፖርታዊ ንጥፈታት ሃገራዊ ፈደሬሽን ምሕንባስን ምጅላብን ኣብ ከተማ ምጽዋዕ እዩ ብድምቕ ዝበለ ኣገባብ 4ን 5ን ሕዳር ተኻይዱ። ምሉእ ትሕዝትኡ እዚ ውድድራት እዚ እንታይ ከም ዝመስል ዝነበረ ብሓንሳብ ኮይና ንተዓዘቦም። ሃገራዊ ፈደሬሽን ምሕንባስን ጅለባን ኤርትራ ምስ መሻርኽቲ ኣካላት ምትሕብባር 4ን 5ን ሕዳር 2023 ኣብ ከተማ ምጽዋዕ ንጥፈታቱ ኣካይዱ እዩ። ኣብቲ ናይ መዛዘሚ ኣጋጣሚ ነቲ ውድድራት ኣመልኪቱ ዋና ጸሓፊ ሃገራዊ ፈደሬሽን ምሕንባስን ጅለባን ኤርትራ ኣቶ ዓብዱልዋስዕ ኢብራሂም ዝሃቦ መብርሂ፣ ንኹሎም ዕድመ ኣኽቢሮም ዝመጹ ድሕሪ ምምስጋን፣ እቲ ፈደሬሽን ካብ ዝምስረት ኣትሒዙ ኣብ ዝሓለፈ 5 ዓመታት ዝተፈላለየ ሃገራውን ዞባውን ንጥፈታት ወዲቡ ከካይድ ምጽንሑ ብምግላጽ፣ እቲ ብድሙቕ ኣገባብ ዝተኻየደ ውድድራት ድማ ኣብ ወደባዊት ከተማ ምጽዋዕ ዝካየድ ምንባሩ ዝለዓለ ማዕርግ ክህልዎ ከም ዝገበረ ኣነጺሩ። ንሱ ወሲኹ። ኤርትራ ወናኒት ክልተ ወደባትን ሰፊሕ ዋንነት ቀይሕ ባሕርን ትውንን ብምዃና፣ ኣብ ዓውደ ምሕንባስ ተወዳደርትን ብቑዓት ኣትሌትን ሓንበስትን ስሞምን ስም ሃገርናን ከጸውዕሉ መንእሰያትን ትሕቲ ዕድመ ቆልዑን ዘፍርይሉ ሰፊሕ ዕድል ከም ዘለናን፣ ነዚ ዕድል እዚ ናብ ረብሓና ንምቕያር ምስ መሻርኽትና ኣካላት ብምትሕብባር፣ ብዓቢኡ ምስ ኮሚሽን ባህልን ስፖርትን ኤርትራ ኣበርቲዑ ክሰርሕ ምዃኑን በዚ ኣጋጣሚ እዚ ክሕብር ይፈቱ። ነዚ ስፖርት ህይወት ዘሪኡ ንኽቕጽል ምስ ደቁ ኮይኑ ኣብ ባሕሪ ከይተፈለየ ዓሰርተታት ቆልዑት መንእሰያትን ዘፍሪ ዘሎ ኣሰልጣኒ ሚካኤል ማርዚ ልዑል ምስጋናና ንገልጽን ነተባብዕን። ኣብዚ ንሃገር ዝውክሉ ትስፉዋት ውልዶ ሓንበስቲ ዝተራእዩሉ ኣጋጣሚ፣ ንዝተዋህቦም ርሕቀታት ብዓይኒ ቅጽበት ፈጺሞሞ። እዚ ውድድራት እዚ ከምቲ ኣቐዲምና ክንገልጸልኩም ዝጸናሕና ክቡራት ተኸታተልቲ፣ ካብ ዞባ ሰሜናዊ ቀይሕ ባሕሪ ከምኡ ድማ ካብ ዞባ ማእከል ዝመጹ ዝተፈላለዩ ተሳተፍቲ ኣማዕሪጎሞ ነይሮም። ምስኦም ዝገበርና ዕላል ድማ ስዒቡ ክቐርብ እዩ። ንሕና ብመጀመርታ እዚ 2023 ሲ ዳርጋ ሕጂ መበል ሳልሳይ ግዜና እዩ። ንዝክሮ እንተኾይና ሲ ኣብ ግዜ በዓል ፈንቅል ልክዕ ተመሳሳሊ ኣብቲ ናይ ውሽጢ ባጽዕ ዓብዪ ውድድር ኣካይድና ኢና። ብድሕሪኡ ኣብቲ ናይ ወርሒ 5 መወዳእታ ከዓኒ ልክዕ ኣብዚ ሬድሲ ሆቴል ልክዕ ከም ናይ ሕጂ ሎምዓንቲ ክግበር ዝጸንሐ ውድድር ተገይሩ እዩ፣ ብዝተፈላለየ ካተጎሪ ማለት እዩ። ሕጂ ኸኣ እንደገና ንሳልሳይ ግዜ ማለት እዩ፣ እዚ ሕጂ ክንሪኦ ዝጸናሕና ውድድር ክካየድ ጸኒሑ እዩ። ስለዚ ኣብዛ ዓመት ጥራሕ ዳርጋ ሰለስተ ዓበይቲ ውድድራት ኢና ከነካይድ ጸኒሕና ማለት እዩ። እዚ ቀሊል ኣይኮነን። ሕጂ ጎኒ ጎኒ ናይዚ ኸኣ እንታይ ነይሩ? እዚ ናይ ግራስሩት ኣብ ውሽጥና ነካይዶ ዝነበርና ስራሓት ነይሩ እዩ። ምኽንያቱም እቶም ዓበይቲ ናቶም ተካእቲ ብታሕቲ ከዓኒ ኣብቶም ንኣሽቱ ምስራሕ ስለ ዘድሊ፣ ነዚ ኣብ ግምት ኣእትዩ ዞባ ከዓኒ ኣብቲኦም ህፃናት ክሰርሕ ጸኒሑ እዩ። ውፅኢት ናቱ ከዓኒ እቲ ሕጂ ክንሪኦ ዝጸናሕና መብዛሕትኦም እዚኦም ናይ ንኣሽቱ ናይ ብሓቂ ውፅኢታውያን ኮይኖም ርኢናዮም። እሱ እዩ ተስፋ ዝህበካ። ምናልባሽ ብሕጂ እውን እንሰርሖ ዓበይቲ መደባት ዝሓዝናዮም ኣለዉ። ብፍላይ ኣብ ናይ 2024 ናይ ብሓቂ ዓበይቲ ተወዳደርቲ ንምፍራይ ዓበይቲ መደባት ሒዝና ንርከብ ማለት እዩ። ሰበብ ማርዚ እሱ መጺኡ ንደቁ ኢሉ ከወዳደር መጺኡ ብገይሩ ኸዓ ንዓና ለኪምና። ጽቡቕ ጽቡቕ ገይረ ክቕጽል እየ። ባሕርና ሰፊሕ እዩ። ካብ ጫፍ ናብ ጫፍ ኩለን ብፍላይ ዞባ ባሕርን ሰሜናዊ ባሕርን ዘይተፈተሸ ዘይተበርበረ ኮይኑ እምበር ኣሽሓት ተጻወቲ እዮም ዘለዉ። በሽሓት ዝቑጸሩ፣ በማኢት ዘይኮነ በሽሓት ዝቑጸሩ ስፖርታውያን እዮም ዘለዉና። ነዚኦም ፈቲሽና በብዓውዱ ኣብ ዝተፈላለየ ዓይነት ስታይላት ክወዳደሩ ከም ዝኽእሉ ስጋብ ማራቶን፣ እዚ ሎማዓንቲ ዝተገበረ ኣጋጣሚ ናይ ብዙሕ ምድላዋት ዘይተገበረሉ ናይ ማራቶን ነይሩ። ልዕሊኡ እስካብ 10 ኪሎ ሜትር ዝኸዱ ተጻወትቲ ኣለዉና። ንኹሉ ዓይነት በቢ ዓውዱ፣ እዚ ምሕንባስ ኣብ ዝተፈላለየ ዓውድታት ስለ ዘሎ በቢ ዓውዱ ኣስፊሕና ንክንገብሮ ኩሉ መሻርኽቲ ኢደ ኢድካ ክብሎ ኣለዎ። ጀመርኩ ኣነ ካብ ወዲ 10 ዓመት እዩ። ነዚ ባሕሪ ፍቕሪ ባሕሪ ሒዝኒ ካብ ወዲ 10 ዓመት ካብኡ ከዓ ክቕፅሎ ኢለ መዲበ። ካብ መጀመርታ ኣብዚ ዝገበርኩላ መዓልቲ ኣብዚኣ ዳህላክ ዝገበርኩላ ካብኣ ቀዳማይ ምስ ወፀኹዋ ሓንቲ መዓልቲ ካብኣ ተሓጒሰ ከዓ ነዚኣ ባሕሪ ቀጥ ኣቢለ ክሕዛ ፅዒረ። ኣብዚ በብደረጃ ዕድመ ዝተኻየደ ውድድራት ካብ መረብ ሰቲት፣ ንስሪ፣ ብድሆ፣ ዞባ ማእከል ዝተዋፅኡ ሓንበስቲ ተሳቲፎሞ። ስርዓት ሓልዩ ድማ ኣብ ሬድሲ ሆቴል ዝርከብ መሐንበሲ ጋብላን ከምኡ ድማ ኣብ ገማግም ባሕሪ ናይ ዳህላክ ሆቴል እዩ ውድድራቶም ኣፃፊፎሞም። ፌደሬሽን ሒዝዎ ዝመፀ ዕላማ ነዚ ውድድር እዚ ሓደ ተሳትፎ ንኣሽቱ መንእሰያት ንኽህሉ ብቐንዱ ማለት እዩ። ካልኣይ ኣፍልጦ ናይ ውድድር ምሕንባስ ኣብ ህዝቢ ክነስርፅ ማለት ብዘይካ ሰሜናዊ ቀይሕ ባሕሪ፣ ዞባ ማእከል፣ ደቡባዊ ቀይሕ ባሕሪ እተን ካልኦት ዞባታት ኣብዚ ስፖርታዊ ንጥፈት እዚ ትሑት ተሳትፎ እዩ ዘለወን። ሰሓብነት ንኽህልዎ ድማ ብዙሕ ውድድራት ተራእዩ ዘይፈልጥ ቅድሚ ሕጂ ክነእቱ ክኢልና ኣለና ማለት እዩ። እቲ ዝዓበየ ዕላማ ግን ባሕሪ ንኩሉ ሰብ እቲ ሓደ ካብቲ ዝበለፀ ተውህቦ ዘለና ከም ኤርትራውያን ኢና። ሕጂ ኩሉ ሰብ ክጥቀመሉ፣ ክፍስሃሉ፣ ክድሰተሉ፣ ክሕምብሰሉ ስለ ዘለዎ ሓደ መገዲ እዩ እዚ። ውድድራት እንዳሰራዕካ ኣፍልጦ ናይ መንእሰያትን ቆልዑን ስድራ ቤታትን እናወሰኽካ ክተዕብዮ። ብዓቢኡ ኸ ኣብ በዓል ኦሎምፒክ ውድድር ሃገራ ተወኪላ ክትከይድ፣ ኤርትራ ከም ሃገር ተወኪላ ክትከይድ ሕርያ መንእሰያት ክንገብር ስለ ዘለና ናቶም ብቕዓት እውን መፈተሺ ኮይኑና ኣሎ ማለት እዩ። ኣነ ከዓኒ እቲ ስልጠና ፍልይ ኣቢለ ንደቀይ ዝምህረሎም ምኽንያት የብለይን። ናይ ሓባር ብምሉኦም ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ከተማ ባፅዕ ዝቕመጡ ዘለዉ ህፃናት ኩሎም ብሓደ መልክዕ፣ ብሓደ ኣሰራርሓ፣ ብሓደ ጠባይ ብሓባር እየ ደስርሖም ደኣ እምበር ንደቀይ ብፍላይ ኣየስርሖምን እየ። ደቀይ ግን ኣብ ኢደይ ስለ ዝኾኑ እቶም ካልኦት ምናልባት ናይ ቤተሰባዊ ፀገም ክህልዎም ይኽእል እዩ። ኣነ ግን ደቀይ ኣብ ኢደይ ስለ ዝኾኑ በብእዋኑ እንዳስራሕኩ ምናልባት ዝያዳ ብልጫ ከርእዩ ይኾኑ፣ ግን እቲ ስራሕ ብውልቂ ዘይኮነስ ናይ ሓባር ስራሕ እዩ ዝሰርሕ ኣነ። እቲ ካብ ዞባ ማእከል ዝመፁ ሓንበስቲ ዝማዕረገ ንጥፈታት ዋላ እኳ ምስቲ ዓይነት ማይ ክእለቶም ከምቲ ዝድለ ዘንፀባርቑሉ ኣይንበር፣ ሰናፋት ግን ኣይነበሩን። እቲ ሎሚ ዓመት ጥራይ ንሳልሳይ ግዜኡ ዝተኻየደ ውድድራት ብባንዴራ ኤርትራ ወቂቡን ጸቢቑን እዩ ቀሪቡ። ኣብ ጅለባ ናይ ትሕቲ 50 ዓመት ዕድመ ናይ 1 ኪሎ ሜትር ዘካየድዎ ናይ ፈለማ ውድድራት ስዒድ ዑስማን መሓመድ ንውድድሩ ብ8 ደቂቕን 26 ካልኢትን 53 ንኡስ ካልኢትን ብምዝዛም ቀዳማይ ክኸውን እንከሎ፣ ካልኣይ መሓመድ እድሪስ ዓብዱ ብ9 ደቂቕን 10 ካልኢትን 29 ንኡስ ካልኢትን፣ ሳልሳይ ድማ ሙሉጌታ ኣለብ ብምዃን ውድድሮም ፈጺሞም። ኣቐዲሞም ውድድሮም ዘሰላስሉ ሓንበስቲ ናይ 3 ኪሎ ሜትር ማለት ማራቶን እዮም ነይሮም። እቶም ኣዝዮም ሃገር ከስምዩን ብሉጽነቶም ዘመስከሩ ሓንበስቲ ዝተራእየሉ ኣጋጣሚ ኣድካምን ተጸዋርነት ዝሓትት ነበረ። ሽሕ እኳ ይኹን ነቲ ብኣብ ገማግም ዳህላክ ሆቴል ተደርኪኑ ዝርከብ ባሕሪ ከይተጸገሙ ተሃኖም ኣውፂኦምሉ እዮም። ምናዳ ድማ ዘርእይዎ ዝነበሩ ዓቕልን ስነ ምግባርን ልዕሊ ማንም ዝነኣድ ነይሩ። እዚ ውድድር ብጣዕሚ ኣድካሚ እዩ ነይሩ። ንሕና ምስቲ ዝነበርና ግዜ ከምዚ ማለት ሲ ነቲ ውድድር ኣፅዒርና ክንሰርሐሉ ይከኣልናን። ምክንያቱ ካብ ትምህርቲ መፂና ቀትሪ ቀትሪ ኢና ንገብር ነርና። ምስቲ ኣሎ እቲ ናይ ነብስኻ ድኽመት ገልመል ኩሉ ነገር ተሓዋዊሱ ሲ ብጣዕሚ ከቢድ እዩ ነይሩ። ግን ኣብዚ ደረጃ ዘብፅሓኒ ኣቦይ እዩ። ኣቦይ ከዓ ኣሰልጣኒ ናይዞም ብምሉኦም ሓንበስቲ ቀዳማይ፣ ካልኣይ፣ ሳልሳይ ዝወፁ ናይ ዞባ ሰሜናዊ ቀይሕ ባሕሪ ማለት እዩ። ቀጻሊ ግን ምሻሎ ኣቦኻ ኣሰልጣኒ ኮይኑ ንስኻ ከመይ ጌርካ ካብቲ ባሕሪ ክተብክር ትኽእል? ሽም ሂብና ንሕና ከዓኒ ተወርሰ ጌርና። ናይ ሎሚ ዓመት ውድድር እቲ ዝበለፀ እዩ። ብጣዕሚ እየ ፈትዮ። ምክንያቱ ዓሚ ካብቶም ስፖርታውያን ይኹን ካብቶም ኮሚሽን ስፖርት ብጣዕሚ ክስታይ ነይሩ። እዚ ምትሕልኻኻት ዝገብር ነይሩ። ገንዘብና ቀልጢፋ እንሃብና ነርና። ብጣዕሚ ንድንግ ገለ ነርና። ግን ድሕሪ ሕጂ ነቶም ስፖርት ኮሚሽንን እቶም ካልኦት ነዚ ሓገዝ ኣብዚ ክንበፅሕ ዝፃዕሩና እቲ ገንዘብ ዘወሃዱና ሰባት ከዓ ከመስግኖም እደሊ። እወ፣ ከምቲ ኩሉ ሻዕ መንግስቲ ዝብሎ እቲ ስፖርት ህዝባዊ ሰረት ክሕዝ ኣለዎ ነዚ ዕላማ። ነዚ ስፖርት እዚ እውን ህዝባዊ ሰረት ሒዙ ኣውፈርቲ ይኹኑ በብዓቕሞም ምሕንባስ ባሕሪ ፍሉይ ስለኾነ ምስ ዘለና ባሕሪ ምስ ጠመተ ናይቲ ባሕርና ኣብ ብፍላይ ነዚ ስፖርት እዚ ዓቢ ጠመተን ቆላሕታን ገይሮም ኣውፈርቲ ይኹን ህዝባዊ ሰራዊት፣ ህዝባዊ ሰረት ክሕዝ ኩለን መሻርክቲ ኣካላት ምምሕዳራት ብፍላይ ዞባ ደቡባዊ ቀይሕ ባሕርን ሰሜናዊ ቀይሕ ባሕሪ ብዕቱብ ክሰርሕሉ ዘለዎም ኣርእስቲ እዩ። በዚ መሰረት ኣብቲ ኣብ ክልተ ጉጅለታት ተመቓቒሉ ዝተኻየደ ውድድር ኣብ ናይ ንኣሽቱ ከይተሸገረ ነቲ ክሳብ 500 ሜትሮ ዝተደኮነ ውድድር ሰለስተ ሳዕ ብምምላስ ናብ ረብሕኡ ዘውዓሎ ኖህ ሳሙኤል 46 ደቂቕን 21 ካልኢትን ውድድሩ ቀዳማይ ኮይኑ ክፍጽሞ እንከሎ፣ ቅዱስ ብርሃነን ኣማኑኤል ነብን ድማ ካልኣይን ሳልሳይን ኮይኖም ስዒቦም ኣትዮም። ካብ ዓበይቲ ድማ እቲ ኣብቲ ናይ ክልተ መዓልታት ውድድራት ንዝበዝሐ ሽልማት ኣብ ክሳዱ ዘንበረ እዮብ ሰለሙን ብምዕዋት ምስቶም ስዒቦሞ ዝኣተዉ ብምዃን እዩ ኣብ ማእከል ባሕሪ ባንዴራ ኤርትራ ኣንበልቢሉ። ሮቤል በረኸትን መሓመድ ዮሱፍን ድማ ካልኣይን ሳልሳይን ኮይኖም ኣትዮም። እዚ ውድድር እዚ ካብ ዝካየድ ናይ 10 ኪሎ ሜተር፣ 5 ኪሎ ሜተር፣ 3 ኪሎ ሜተር ከም እንዳለ እንዳወረደን እንዳደየበን ዝኸይድ ውድድር፣ ኣምላኽ መስገን ኣሰልጣኒ ኣለና፣ ሚካኤለ ማሪ ዝበሃል ካብ ብንእስነትና ዘዕበየና፣ ናትና ተካእቲ ዘፍረየ፣ እንዳተተኻኸበ፣ ኣነ ኣለኹ ካብ ወዲ 14 ዓመት ምስኡ ስጋዕ ሕጂ ኣለዉ። ከዓ እዞም ክትሪእዎም ዝወዓልኩም ብዙሓት ቆልዑ ከዓ ብኡ ዝሓለፉ፣ ኣብኡ ዘለዉ ደቁ ንሱ ብጣዕሚ ናይ ሚካኤለ ማሪ እዚ ኣሰልጣኒና እንድዒ መግለጺ ይብሉን እየ ክብል ዝኽእል። ሳሉ ኢና ኣብዚ ደረጃ እዚ በጺሕና። ልምምድ ተለማሚድካ ትሬኒንግ ጌርካ ካልኣይ ትበልዖ ምግቢ ካልኣይ ክህልወካ ግድን ኣለዎ። ትሬኒንግ ጌርካ ብሩ ማራ ትሬኒንግ እንድሕር ጌርካ ምግቢ እንድሕር ዘይትበልዕ ተኾንካ ሃስያ እዩ ሕማቕ መሊኡ። ባሕሪ ዘበለ እዩ ማለት እዩ። ካብዚ ኩሉ ስፖርት ዝኸበደ እዩ። ኩሉ ኣካላትካ እዩ ዝንቀሳቐስ። ንኩሉ ዓይነት ሕማም ገለ እውን የድሕነካ እዩ። ካብቲ ዝተዳለናሉ ንላዕሊ ብጣዕሚ ማዕሪጉን ጸቢቑን እዩ ውዒሉ። ከም ዝረኣኻዮ ድማ ኣብቲ ሱታፌ ኣብ ደቂ ኣንስትዮን ኣብ ደቂ ተባዕትዮን ብጣዕሚ ጽቡቕ ነይሩ። ዕድመ 9 10 ደቂ ተባዕትዮ ዘካየድዎ ናይ 50 ሜትሮ ናይ ናጻ ምሕንባስ ውድድር፣ ዳይሞንድ ቴድሮስ ንውድድሩ ብ40 ካልኢት 53 ንኡስ ካልኢትን ቀዳማይ ክኸውን እንከሎ፣ ካብኡ ብናይ ቁሩብ ካልኢታት ተፈልዮም ዝኣተዉ ዮናታን በርሀን ኣቤል መድሃኔን ካልኣይን ሳልሳይን ደረጃታት ሒዞም። ኣብ ተመሳሳሊ ውድድር ጾታ ክሊ ዕድመ 11 12 ቀዳማይ ኣማን እድሪስ፣ ካልኣይ ሰነድ ጸጋይ፣ ሳልሳይ ድማ ማታን ዘካርያስ ኮይኖም ተዓዊቶም። ንኣብነት እቲ ስፍሓት ባሕርና ሲ ቀሊል ኣይኮነን። ኣብዚ ውድድር ግን ነገብሮ ዘለና ብሃገር ደረጃ ሲ ክልተ ዞባ ጥራይ ዝሳተፋ ዘለዋ፣ ኣብ ዞባ ማእከልን ኣብ ዞባ ሰሜናዊ ቀይሕ ባሕርን ኮይኑ፣ እተን ካልኦት ዞባታት እኳ ባይታ ዋላ ተዘይሃለወን ሲ ደቡባዊ ቀይሕ ባሕሪ ግን ኣብዚ ውድድር እዚ ሲ ዓመት ዓመት ክሳተፉ ዝግብኦም ግን ከይተሳተፉ ተርፉ። ስለምንታይ እዚኣ ሲ ክሕሰበላ ዝግብኦ ብሃገራዊ ፌደሬሽን ድዩ ዋላ ብኮሚሽን ስፖርት ድዩ ወይ ብሃገራዊ ኦሎምፒክ ሓዲ መፍትሒ ክግበረላ ጥራይ ዝፈቱ። ብዘይካ ስልጠና ዘይኮነ ማለት ሲ ኣብዚ ዓዲ ኮይኖም ናይ ዳንነት ትምህርቲ ቀዳማይ ካልኣይ ሳልሳይ እንዳተባህሉ ናይ ኮች ትምህርቲ እቶም ነቶም ንኣሽቱ ክሰርሑ ድኽእሉ። ሕጂ ኣቐዲምና ከም ዝረኣናዮ ሚካኤል ማሪዚ እዩ ሓደ ኣብነታዊ ደለና፣ ከምኣቶም ክበዝሑልና ስለ ንደሊ ኣብኣቶም እውን ንሰርሕ ኣለና። እቲ ድምህሩልና ኣብዚ ዓዲ መፂኦም ክምህሩ ድኽእሉ ካብ ደገ ምፂና ክነሳትፎም ምስ ወርልድ ኣኳቲክስ ንገብሮ ዘለና ዝርርብ እዩ ማለት እዩ። ሕጂ ኣብዚ ዓመት እዚ እኳ እንተዘይበልና ኣብዚ ድመፅእ ዘሎ ዓመት ግን ብዓብዩ ክስራሓሉ ምሉእ ተስፋ ኣለና። ኣብ ትምህርቲ ደሓነ ዋላ ስፖርት ግን ስፖርትን ትምህርትን ዘሰይም እዩ፣ ብሓንሳእ ክካየድ ኣለዎ። ፅቡቅ እዩ። ውሽጠይ ደስ ዝብለኒ፣ ካልኣይ ከዓ ይግደሰ እየ። ምክንያቱ እታ ቅድሚ ሕጂ ከይደያ ዝነበርኩ ምስ ሰዓርኩስ በቃ ተገዳስነት ሽዑ ቀፂለ እየ። ምሕንባስ ብዙሕ ኣብ ዓድናስ ብዙሕ ኣይትርከብና፣ እንትርፎ ኣብ ደቂ ባፅዕ ገለ እዞም ደቡብ ዘለዉ ኣብ ማእከልስ ኣይትረኽቦን ኢኻ። ሕጂ ስለ ዘይርከብ ብዙሕ እንታይ እዩ ሽሙ ብዙሕ ጥቕምስ ኣለዎ ኢድካ ንኸተወዛውዞ ገለ መለስ። እቲ ዓቕመይ ገይረ ተወዳዲረ ብዙሕ ትሬኒንግ እውን ስለ ንገብር ዝነበርናስ ፀገም ኣይነበረን፣ ደኺመ እውን ክብል ኣይክእልን። ማሪዚ ግን ብጣዕሚ ናብ ሃገር ደረጃ ከም ንኸይድ ክገብረና ይኽእል። ኣግብርና ካብ ዝነበርናዮ ናብ ዝቐንዐ ውድድር ናብ ዝለዓለ ደረጃ ከም ንበፅሕ ይገርና። በቃ ዝገብረና ማሪዝስ ብዙሕ እዩ። ኣነ ከዓ ዝደሊ ንሃገረይ ወኪለ ናብ ካልእ ደገ ክኸይድ ይደሊ። እዞም ደቀይ እዚኦም ልክዕ ማዕረ ምስቶም ብፆቶም ሰሪሖም እዮም ደኣ እምበር ከምዛ ዓንተይ ዝገለፅክዎ በይናዊ ልምምድ ዝገብሩ ኣይኮኑን። እቲ ትብሎ ዘለኻ ድማ ኣብ ብቕዓት ምብፅሖም ድማ ልክዕ ከምታ ዝገለፅክዎ እየ። ልክዕ ኣበርቲዖም ኣብቲ ትሕቲ ትእዛዝ ናተይ ኮይኖም ስለ ዝሰርሑ እዩ። ካብ ዕድመ 13 14 ናይ 100 ሜትሮ ተመሳሳሊ ጾታ ከኣ ቶማስ ሚኪኤል ብ1 ደቂቕን 27 ካልኢትን 47 ንኡስ ካልኢትን ቀዳማይ ክኸውን እንከሎ፣ ካልኣይ ነሲብ መሱር፣ ሳልሳይ ሄኖክ ሳምሶን ኮይኖም። እቲ ናይ ባሕሪ ማራቶን ናይ 3000 ኪሎ ሜተር ነይሩ፣ ከምኡ ድማ ናይ ምጅላብ ነይሩ ማለት እዩ። ልዕሊ 17 ዓይነት ውድድር ዝሓቆፍ ካብ ዕድመ 9 ክሳብ 50 ዕድመ ኣብ ዘለዉ ተወዳደርቲ ተገይሩ ማለት እዩ። ብደቂ ኣንስትዮን ብደቂ ተባዕትዮን እቲ ውድድር ድማ ፍሪስታይል ነይሩ፣ ባተርፍላይ ነይሩ፣ እዚ ናይ ስትሮክ ነይሩ፣ ሕጂ ሚክስድ ገይሮም ብሪለይ ነይሩ ከም ዝረኣናዮ እዩ። ስለዚ እዞም ዝረኣኻዮም ሓንበስቲ ኩላቶም ድማ ተስፋ ዘለዎም ሃገሮም ከፀውዑ ወይ ከዓ ሃገሮም ወኪሎም ኣብቲ ዓብዪ ውድድራት ክሳተፉ ዘለና ይብል ኣነ መቸም። ስለዚ ዝቐነየ ዘ ናይ ክልተ መዓልቲ ውድድር ብጣዕሚ ፅቡቕ ነይሩ። ከም ዝረኣኹም ሃዋሁ ተፈፂሙ ማለት እዩ። ብሓንቲ ኢድካ ይጠቓዕን እዩ። ምኽንያቱም ሲ፣ እዚ ዞባ ወይ ከተማ ባፅዕ ጥራሕ ስለ ዝሰርሐ ሲ፣ ንቕድሚት ክስጉም የሸግረካ እዩ። ስለዚ ወላ ትማሊ እውን ኣኼባ ገምጋም ጌርና ነርና ምስ ሃገራዊ ፌደሬሽን። ቅድም ቀዳድም ክለባት ጋንታታት ክምስረታ ክእል ኣለወን፣ ጋንታታት ክበዝሓ ኣለወን፣ ተወዳደርቲ ክበዝሑ ኣለዎም። ኣብ ሓንቲ ባፅዕ ጥራሕ ዝመፅእ ውፅኢት የለን። ስለዚ ትማሊ ብሰፊሑ ምስ ሃገራዊ ፌደሬሽን ኮፍ ኢልና እዚ ተዛሪብናሉ ኢና። ባይታ ክንፈጥር ኣለና። ጋንታታት ንሕና ጥራሕ ዘይኮንና ደቡባዊ ቀይሕ ባሕሪ ከነሕየላ ክንክእል ኣለና። ዞባ ማእከል ናይ ብሓቂ የብለካ ኣለዎ። ኣብቲ ዘይብሎም ኣብ ሓንቲ መሐንበሲ ቦታ ዘላቶም ካብኡ ፈርዮም ዝመፁ ርኢናዮም ውፅኢት ናይ ብሓቂ ደስ ዝብለካ ፅቡቅ ውፅኢት ኣመዝጊሞም ርኢናዮም ኢና። ስለዚ ሲ ኩላትና በብዘለናዮ ክንሰርሕ ክንክእል ኣለና። ጋንታታት ክመፀላ ኣብ ፎርትኻ ኢዶም ክዝርግሑ ኣለዎም፣ ክሰርሑ ኣለዎም። ዋላ ኣብ ዞባና መፂኦም ሲ ብፍላይ እዚኦም ኣለና ዝብሉ እቶም ሃፍታማት እዮም ክሕግዙና ዝኽእሉ መፂኦም በብዓቕሞም ተራ ጋንታታት ሒዞም ናይ ብሓቂ እዚ ሃገር ብሉፃት ዝኾኑ ሓንበስቲ ኣለዉና እዮም። ርኢናዮም ነዚኦም ንኣሽቱ እዮም ብዕድሚኦም። ኣብ ዓለም ኣርባዕተ ስታይል እየን ዘለዋ። እቲ ናይ ምሕንባስ ማለት እዩ። ኣብ ናይ ኦሎምፒክ ዋላ ኣብ ናይ ዓለም ውድድር ዝካየድ ናይ ሕቆ ኣሎ፣ ነፃ ምሕንባስ ኣሎ፣ ፅምብላሊዕ ዝበሃል ኣሎ፣ ኣፍ ልቢ። እዚአን እተን ኢንዲቪጁዋል ካብ መብዛሕትኡ ዝካየደሉ ማለት እዩ። ኩሎም እዚኦም ህፃናት ናይ ግራሱ ዝረኣናዮም ነዚ ኣርባዕተን ስታይል ከካይዱ እዮም ፀኒሖም። ስለዚ ልክዕ በዚ ጀሚርናዮ ዘለና እንተ ቀፂልናዮ ሲ ንድሓር እንታይ ዓይነት ሓንበስ ክኾኑ ከም ዝኽእሉ ብግብሪ ከርእዩና እዮም ፀኒሖም። ስለዚ ሲ ጋንታታት ከነብዝሕ ክንክእል ኣለና። እዚኦም ኣብ ፎርት ዝበሃሉ ጋንታ ክሕዙ ዝኽእሉ ክበራበሩ ክእሉ ኣለዎም። ስለዚ ዞባና ጥራሕ ንበይና ሰሪሓ ተምፅኦ ለውጢ የለን። ደቡባዊ ቀይሕ ባሕሪ ብንበይና ከይዳ ትበፅሖ ደረጃ የለን። ሃገራዊ ፌደሬሽን ዓበይቲ መደባት ሒዙ ኣሎ። ብጣዕሚ ነመስግኖ ኢና። ትማሊ ብዙሕ ነገራት ኣልዒልና ተዛሪብና ኢና። ን2024 ዓመታዊ ካላንደር ብግቡእ ክወፅእ፣ በዛ ዓመታዊ ካላንደር ከዓኒ ኣብ ባፅዕ ጥራሕ ክሕፀር የብሉን እቲ ውድድራት። እንተለ ዓሰብ ክንከይድ ኣለና። ዓሰብ ከይድና እውን ንዖም ከነበራብር ኣለና። ኣብ ዓሰብ ከዓ ከመይ ዝኣመሰሉ ተወዳደርቲ ኣለዉና እዮም። ኣብኡ ከይድና ከዓ ምስኦም ንኸይድ፣ እሶም ኣብ ዝመፁ፣ ኣስመራ ከይድና ንወዳደር። ከምኡ እንዳበልካ ነዚ ናይ ውድድር ቅድም ባሕሪ ሲ ከነዕብዮ ክንክእል ኣለና። ስለዚ ብልቢ ኣነ ልዕሊ ኩሉ ንኮሚሽን ባህልን ስፖርት ኤርትራ ከመስግን ደሊ። ዓብዪ ተራ ኣለዎ ኣብ ስራሕ እዚ። ናይ ብሓቂ ክሕግዘና ፀኒሑ እዩ። ንሃገራዊ ኦሎምፒክ ኮሚቴ ኤርትራ፣ ንሃገራዊ ፌደሬሽን ቅድም ባሕርን ጀላቡን ነዚኦም ኩሎም ኣካላት ከመስግን ፈቱ። ምክንያቱም እዚ ናይ በይንና ዘይኮነ፣ እዚኦም ሕጂ ኣቐድም ኣቢለ ክጠቕሶም ዝፀናሕኩ ኣካላት ነናቶም እጃም ኣለዎም እዩ። ኩሉ ግዜ ብልዕሌኻ ኹን ኣጆኻ ዝብለካ፣ ወላ ኣይሃብካ ኣጆኻ ዝብለካ ኹን ሓገዝ እዩ። ስለዚ ንሕና ነዚኦም ሰለስተ ኣካላት ሒዝና ምስዚ ፌደሬሽን ናይ ዞባን ምሳና ዘሎ ኮይና ፅቡቅ ንኸይድ ኣለና። ካብዚ ንላዕሊ ኻ ክንስጉም ንፅዕር ኣለና። ናይ ብሓቂ ንፉዓት እዮም። ፅቡቅ ከላይ ውፅኢት ከላይ ኣምፅኦም እዮም። ካልኣይ ነገር ከላይ ድኻም ኣለዎ። ከምቲ ዝበልኩኻ ባሕሪ ካብ ኩሉ ስፖርት ዝኸበደ ስለ ዝኾነ ግድን ኢኻ ትደክም፣ ትሃልኽ ስለ ዝኾንካ። በቃ ናይ ብሓቂ ፅቡቅ ረኺብና እዮም። ደሓን እዩ። እቲ ውፅኢቶም እውን ደሓን እዩ ኣምፅኦም እዮም። ከዕብይዎ ኣለዎም። ሕጂ ምሻለካ ከምቲ ባሕሪ ሰሪሕካ ከም ዝበልኩኻ ምግቢ ከም ዘድልየካ ከምኡ ክገብሩልና ኣለዎም። እሳ ተገይሮምልና ዓብዪ ሓገዝ እያ ማለት እዩ ንዓና። ብብዝሒ ካልእ ውድድር ተካይዶም ከላይ ዝሓሸ ንዓና። ኣብ ናይ ዕድመ 15 17 ናይ 200 ሜትሮ ናይ ናጻ ምሕንባስ ቀዳማይ ኣማኑኤል ነቢ፣ ካልኣይ ቅዱስ ብርሃነ፣ ሳልሳይ ድማ ፊልሞን እሰይ። ምሕንባስ ስፖርት እዩ። ስፖርት ማለት ከዓ እቲ ዝዓበየ ንኣካላትካ ምንቅስቃስ ማለት እዩ። ኣብዚ ኣነ፣ ንሕጂ መጀመርታ ግዜ ኣብዚ ክልተ ዓመት ማለተይ ኣብ 32 ጉንበትን እዚኣ ሕጂ ናይ ኦሎምፒክ ውድድር እየ ዝዕወት ዘለኹ። ኣብ ዝሓልፍ ግዜ፣ ማለተይ ስማራ ንፍዕቲ ኮንኩን ነይረ። ከም ትወድቕ እንዲኻ፣ ሓደ ግዜ ካ ወዲቕካ ካ ትስዕር ኢኻ። እቲ እዚ ውድድራት ዕዉት ንኽኸውን ደቁን ኣብቲ ከባቢ ዝቕመጡ መንእሰያት ኣብ ምሕንባስ ዝህልዎም ኣፍልጦ ክብርኽ ዝያዳ ተራ ዝተጻወተ መንእሰይ ሚካኤል ማሬዚ ኣብቲ ኣጋጣሚ ብብዙሓት ክነኣድ እንከሎ፣ ኣብ ናይ ንኣሽቱ ዝተሳተፈት ውላዱ ዝኾነት ደሊና ዋላ እኳ ብዕድመ ካብአን ትንእስ ክንሳ ኣብቲ ውድድር ግና ከም ዓሳ ወንጅርጅር ክትብልን ነቲ ማይ ክትዕንድረሉ ክትረአ እንከላ ማዕረ ክንደይ ፍቕሪ ከም ዘለዋ ዘርኣየ ህያው ስእሊ እዩ ነይሩ። እዚ ውድድራት ዝተኻየደ ኣነ በይነይ እኳ ዋላ መራሒ ዳንነት ይኹን ደኣ እምበር በይነይ ከካይዶ ኣይከኣልኩን። ምኽንያቱ ምስ መሳርሕተይ ናይ ሓባር ስራሕ ደኣ እምበር ብውልቀይ ዘካየድክዎ ስራሕ ኣይኮነን። ሕጂ ኣነ ልክዕ እቲ ዳንነት ብዝግባእ እቶም ብጾተይ ድማ ማዕረ ማዕረ እንዳሰዓቡ ነቲ ስራሕ ብሓደ ልብን ብሓደ ሓሳብን ተጠሚርና ኢና ኣብዚ ደረጃ እዚ በጺሕና ዘለና። ቀዳማይ ብጣዕሚ ገፊሕ ዝኾነ ናይ 1000 ኪሎ ሜትር ዝርግሐ ዘለዎ ባሕሪ ኣፍደገ ኣለና። ከም መንእሰያት እዚ ሃብቲ እዚ ክንጥቀመሉ ኣለና። እቶም ወለዲ ከዓ ንደቅና እንታይ ዝበለ ሃብቲ ከም ዘለና ክነርእዮም እምሕፀን። ከም ካልኣይ ከዓኒ እቲ ውድድር ከም ካልእ ስፖርትታት ኢንቨስትመንት ደድልዮ ስለ ዝኾነ ኣፍልጦ ናይ መንእሰያትና ናይ ደቅና ክንዕብየሉ ንኽእል መገድታት ክንፈጥርን ምስቲ ፌደሬሽን ከዓ ብምትሕብባር ማለት እዩ። ኣብ ተመሳሳሊ ዕድመ ናይ ዓይነት ምሕምባስ ብኣፍ ልቢ ቀዳማይ ኖህ የማነ፣ ካልኣይ ኣማኑኤል የማነ፣ ሳልሳይ ኤሮን ኤፍሬም። ኣብ ሪለይ ናይ 200 ሜትሮ ዕድመ 15-17 ቀዳማይ ኣማኑኤል ነቢ፣ ካልኣይ ኖህ የማነ፣ ሳልሳይ ቅዱስ ብርሃነ። መጀመርታ ኣብ ኩዕሾ ገለ እንዳተፃወትኩ ስድራይ ሓመድ ስለ ዘይሰማምዓኒ ኣለርጂክ ስለ ዝነበረኒ ኣብ ኣስመራ ፓላስ ኣእትዮምኒ። ብድሕሪኡ ፅቡቕ ሓምቢሰ ክኢለዮ። ንውድድርስ ብቕዕቲ ኢኺ ኢሎምኒ። ሽዑ ድሌት ከዓ ስለ ዝነበረኒ ንኡ ከለኹ ኣትየ። ኣብ ናይ ደቂ ኣንስትዮ ክሊ ዕድመ 13-14 ናይ ናጻ ምሕምባስ ቀዳመይቲ ሱፍና ዳንኤል፣ ካልኣይቲ ደሊና ሚካኤል፣ ሳልሰይቲ ምስጋና ነቢ። ኣብ ሪለይ ናይ 100 ሜትሮ ርሕቐት ክሊ ዕድመ 13-15 ናይ ደቂ ኣንስትዮ ደሊና ሚካኤል ንውድድራ ብ2 ደቂቕን 10 ካልኢትን 20 ንኡስ ካልኢትን ቀዳመይቲ ኮይና ክትፍጽሞ እንከላ፣ ካልኣይቲ ምስጋና ነቢ፣ ሳልሰይቲ ድማ ሩፍታና ሚካኤል። ጽቡቕ። ከምዚ ናይ ሎሚ ከማኒ ገይረስ ኣይፈልጥን እየ። እዚ ንመጀመርታ እዩ ንዓይ። ዳርጋ እንታይ እምበሃል እዩ ንዓይ እዚ፣ ዋእ፣ ኣጋጣሚ እዩ ንዓይ እዚ። ከምዚስ ኮይነ ከማኒ ኣይፈልጥን እየ። መጀመርታ መዓልቲ። ብዛዕባ እዚ ከዓ ሓጎስ ይስምዐኒ። ኣብ ሪላይ 200 ሜትሮ ክሊ ዕድመ 15-17 ደቂ ኣንስትዮ ብ4 ደቂቕን 25 ካልኢትን 74 ንኡስ ካልኢትን ቀዳመይቲ ባና ወልደ ገብርኤል፣ ካልኣይቲ ቅሳነት ተስፋይ፣ ሳልሰይቲ ኣርያም ኣድሓኖም። ኣብ ናይ 200 ሜትሮ ናጻ ምሕምባስ ክሊ ዕድመ 15-17 ደቂ ኣንስትዮ ቀዳመይቲ ባና ወልደ ገብርኤል፣ ካልኣይቲ ቅሳነት ተስፋይ፣ ሳልሰይቲ ድማ ሊድያ ፍጹም ብምዃን ክዕወታ እንከለዋ። ውድድር ብጣዕሚ ጽቡቕ ነይሩ። ኩሉ ዝሓለፍናዮ ኣብ ትሬኒንግ ዝነበረ ኩነታት ኩሉ ንዑ ዘንጸባርቕ ብቕዓት እዩ ተራእዩ። ኣዝዩ ደስ ዘብል ተወዳድረነት ዝነበሮ ውድድር ስለ ዝኾነ ብጣዕሚ ጽቡቕ ነይሩ። ከም ፌደሬሽን ሕጂ እቲ ቀዳማይ ሰሪዕናዮ ዘለና ኩሉ ክሕምብስ ድኽእል ኣካል ማለት ኩሎም መንእሰያት ዕድል ናይ ምሕምባስ ክንፈጥረሎም እዩ። ኣብ ካልእ ዞባታት ብሕልፊ ንዘለዉ ማለት እዩ ብዓቢ። ካልኣይ እቶም ግራስሩት ካብ ሕጂ እንድሕር ሰሪሕናሎም ነዘን ድመጻ ክልተ ሰለስተ ዓመት ደይኮነ ንነዊሕ ከካይደና ድኽእል ሓደ ሲስተም ኣዳሊኻ ንኽስራሓሉ ካብ ልክዕ ከምቲ ናይ በዓል ኩዕሶ እግሪ ናይ ቮሊቦል ብዓቢ ክሳይ ድገብርዎ ደለዉ ከምኡ ድመሰለ ናይ ግራስሩት ምዕባይ ካብ 9 10 ንላዕሊ እንዳሓስካ ኣብኣቶም ግዜኻ ባጀትካ ኣፍሲስካ ድበለጹ ሃገር ወኪሎም ክወዳደሩ ድኽእሉ መንእሰያት ንኽነፍሪ። ሕጂ ቁሩብ ዋጋ ደኽፍል እዩ፣ ግን እቲ ፌደሬሽን ከም ቀዳማይ ዕላምኡ ሒዝዎ ደሎ ናይ ግራስሩት ምዕባይ እዩ። At the end of the day ማለት እዩ፣ ንመወዳእቱ እታ ሃገር ብኣቶም ስለ ትትካእ ማለት እዩ። ኣብ ናይ ክሊ ዕድመ 18 ደቂ ተባዕትዮ 200 ሜትሮ ዝገበርዎ ናይ ናጻ ምሕምባስ ውድድር ቀዳማይ ነጃም በየነ፣ ካልኣይ ሰሎሞን እዮብ፣ ሳልሳይ ድማ ኮኾብ ኣብርሃ ኮይኖም ተዓዊቶም። ብዙሕ ትሬኒንግ ገብር ነይረ። ካልኣይ ነገር ከላይ ኣሰልጣኒየይ ማራ እዩ ዝብል ዝከናኸነኒ ነይሩ። ኣለካ ምሽ? እንታይ እሞ ክብለካ፣ ኣሰልጣኒየይ ሚካኤለ ማሪዚ ሽሙ። ኩሉ በቃ የማልአለይ ነይሩ እሱ። ጽቡቕ ትሬኒንግ ገለ መለ፣ መብዛሕትኡ ዝዓወተይስ ብትሬኒንግ ዝመጸ እዩ። ኣብ ተመሳሳሊ ክሊ ዕድመን ጾታን ናይ 200 ሜትሮ ናይ ምሕምባስ ብኣፍ ልቢ ቀዳማይ ሳሙኤል ተስፎ፣ ካልኣይ ሰለሙን እዮብ፣ ሳልሳይ ማሕሙድ ዮሱፍ። ኣብ ካልእ ተመሳሳሊ ክሊ ዕድመን ጾታን ናይ 400 ሜትሮ ምሕምባስ ሪለይ ቀዳማይ ሰለሙን እዮብ፣ ካልኣይ ዮናታን ወልደስላሴ፣ ሳልሳይ ማሕሙድ ዮሱፍ ብምዃን እዮም ኣብ ፖድዮም ደይቦም። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ሓላፊ ምምሕዳር ፋይናንስን ኮሚሽነር ስፖርት ኤርትራ ሌተናል ኮሎኔል ሳሙኤል ጸጋይ፣ ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ፣ ሓላፊ ክፍሊ ምምሕዳር ፋይናንስ ዞባ ሰሜናዊ ቀይሕ ባሕሪ ኣቶ ኣሚነ ከተማ፣ ኣመሓዳሪ ከተማ ምጽዋዕ ኣቶ ሃይለ ኣስፋሃ፣ ምክትል ኣቦ ወንበር ሃገራዊ ፌደሬሽን ምሕንባስን ጅለባን ዶክተር ሳሌም መኮነን ካልኦት ናይ ክብሪ ዕዱማትን ዝተዳለወሎም ናይ መዳልያን ገንዘብን ዕጥቂ ሽልማት ተቐቢሎም። ኣብቲ ኣጋጣሚ ሓንበስቲ ሒዛ ዝቐረበት ክለብ መረብ ሰቲት ድማ ነቶም ኣብቲ ውድድር ዝተሳተፉ ዝተፈላለየ ንዋታዊ መተባብዒ ገይራ። መዋእልና ኣብ ባሕሪ ስለ ነሕልፎ እቲ ህይወትና ሙሉእ ሲ ምስ ጀላቡ፣ ምስ ዓሳ ገለምታት ገለ ዝኾነ ካብኡ ተበገሰ ነዚ ውድድር እዚ ክምክቶ ክኢለ ማለት እዩ። ሒዝኩም ዘቕረብኩም ጀላቡ ከምቲ ኩላትና ዝተዓዘብናዮ መወዳደሪ ዝኾነ ኣይነበራን እሞ፣ እስከ ከመይ ነይሩ እቲ በዳህነቱ፣ እቲ ዝነበረኩም ዓይነት ኣካውና? ወን እቲ ውድድር ቁሩብ እተን ጀላቡ ምሳና ነበራ ሲ ናይ ዓሳ እየን መብዛሕትአን ኩለን። ሕጂ እተን ጀላቡ ዝኾና ውድድር ከ፣ ንውድድር ዝኾና ከ ካኑ ዝበሃል ኣለዋ። እተን ካኑ እንተዝኾና፣ ሕጂ ንኣብነት ካኑ ሲ ብሓንቲ ምግዳፍ ሲ ብክልቲኡ ሸነኽ ትሃርመላ ማለት እዩ። ብክልቲኡ ሸነኽ መህረሚ ኣለዋ እቲኣ ብክልቲኡ ጫፍ ማለት እዩ። እዚአን ግን ብሓንቲ ጫፍ ተዝኾነ ካብዚ የማን ጸኒሕካ ንጸጋም ክትጥወን ከለኻ ንባዕሉ ዝጎንኻ ስምዓካ ሃልኪ ቀሊል ነገር ኣይነበረን እቲ ውድድር። ኣልመም ተመኪቱ ኣሎ ክብሎ እየ ዝኽእል ኣነ በዛ ነብሰይ። እዚ ከምዚ ኢሉ ከሎ፣ ንሃገራዊት ጋንታ ኤርትራ ወኪላ ኣብቲ ካብ 23 ክሳብ 26 ሕዳር ኣብ ከተማ ሩዋንዳ ዝካየድ ውድድራት ምሕንባስ ብኣግኡ ህላውነታ ኣፍሊጣ ዘላ መንእሰይ ሄርሜላ ንጉሰ፣ እቲ ዝቐልጠፈ ሰዓታት ማለት 35 ካልኢት ዘመዝገበቶ ንምርግጋጽ፣ ብውልቃ ዝገበረቶ ውድድር ነቲ ፍጥነት ክትደግሞ ኣይተጸገመትን። ካብ ብዙሓት ድማ ሞራል ውሒዙላ እዩ። ሞራል ይሃባ፣ ሞራል ይሃባ። ንሄርሜላ ንጉሰ መልከ ድሕሪ ሰለስተ ሰሙን ኣብ ሃገር ሩዋንዳ ኣብ ዝግበር ውድድር ዘሳትፋ ሚኒማ ንክትወቅዕ ትወዳደር ዘላ። ብዝተቻለና መጠን በብዘለናዮ ሞራል ንሃባ ንሄርሜላ ንጉሰ መልከ። ምሕንባስ ኩሉ ኣካላትካ እዩ ዘንቀሳቕሶ። ፍሬሽ ገብረካ። ሕጂ ንኣብነት ኣነ ከም መጽናዕቲ ተውዒለ ፍሬሽ ክትኸውን ትደሊ። ምሕንባስ ኬድካ እሱ ጠቕላ ካብ ክሰይ ዘውጻካ። እቲ ሓሳባት ገለ ትሕንብስ ሪላክስ ገብረካ። እሳ እያ እታ ናይ ምሕንባስ ክሰይ ዘለዋ። ተስፋ ዘይምቑራጽ። ሕጂ ደሓን ምስ ትምህርቲ ጸገማት ከጋጥሞም ይኽእል እዩ። ግን ኩሉ ታይም ቴብል ማኔጅ ተጌርካዮ ታይምካ ኩሉ ተርክበሉ ኢኻ። ሕጂ ከማይ ኣነ ካብ ሶኒ ክሳብ ዓርቢ ትምህርቲ እየ። ዓርቢ፣ ቀዳም፣ ሰንበት ከኣ ትሬኒንግ ኣለኹ ማለት እዩ። ግን ካብ ሶኒ ክሳብ ዓርቢ ከኣ ኣብቲ ዘለኹዎ ቦታ ናይ ወርክኣውት ገለ እሱ ኣይቋርጾን እየ። ከመይ ረኺብክዮ፣ ተኸታቲልክዮ? ንስኺ ኣብ ሰዓት እዚ ንሃገራዊት ጋንታ ምሕንባስ ናይ ኤርትራ ወኪልኪ ናብ ሩዋንዳ ክትጓዓዚ ወይ ድማ ክትነቕሊ ኣብ ምቅርራብ ትርከብ ዘለኻ መጠን? ብብዙሕ ትሬኒንግ ጌርና፣ እዞም ሕጂ ናይ ሎሚ ዝተሳተፉ ዝረኣኹዎም ብሉጻት ካብዚ ንላዕሊ፣ ካብ ትጽቢተይ ንላዕሊ ጸኒሖም፣ እዚኦም ከኣ ማዕቢሎም ንሃገር ከጸውዕዋ ልዕለይ ክኾኑ፣ ኣብኡ ከኣ ንዖም ከኣ ጽበ። ሕጂ ከኣ ናይ ኬንያ ውድድር ኣላ። ንሳ ከኣ ብዓወት ክውዳእ ኣብ ናይ 50፣ ኣብ ናይ 100፣ 200 ፍሪስታይል፣ ኣብ ናይ 50 ባተርፍላይ ከኣ ኣብኣ ክወዳደር ክዕወት ከኣ ብተስፋ እምነ ማለት። ኣጋጣሚ እቲ መደብ ብክስታይ ስለ ዝስራዕ፣ ዓመታዊ ካላንደር ስለ ዝስራዕ፣ ኣብቲ ዕለት፣ ኣብ ግዜኡ እዩ ተኻይዱ፣ በቲ ዕለት መሰረት። ግን ኣጋጣሚ ከምቲ ዓንተወይ ኣብቲ ዝገለጽክዎ፣ ኣብ ናይ ቃል ክህብ ከለኹ ዝገለጽክዎ፣ ግን ኣጋጣሚ እዚ ናይ ቀይሕ ባሕሪ ዝበሃል ዘሎ ኣጋጣሚታት ምስኡ ተኣሳሲሩ ምቕራቡ ዝያዳ ነቲ ስፖርት ሰሓቢ ገይርዎ ውዒሉ ኣሎ ማለት እዩ። እዚ ሃገራዊ ፌደሬሽን ኩሉ ሻዕ ቀላቢኡ ዞባዊ ፌደሬሽን እዩ። ዞባዊ ፌደሬሽን እሱ ከይቀለበና ምንቅስቃስ ክህልወና ኣይክእልን። ምክንያቱ ብላዕሊ እዩ፣ ሃገራዊ ፌደሬሽን ብላዕሊ ኮይኑ እዩ ዘወሃህድን ውድድራትን ዝሰርዕን። ንሕና ከም ዝበልኩኻ ቀንዲ መሻርኽትና ዞባ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን እዩ። ንምንታይ ተልካ እቲ ባሕሪ ኣብኡ እዩ ዘሎ። ዞባ ማእከል ብመጠኑ መሻርኽትና እዮም። ምስ ንእስ ዝበለ መሐንበሲ ስለ ዘሎ ኣብ ዞባ ማእከል ናይ ስዊሚንግ ፑል ስለ ዘሎ ንሳቶም መሻርኽትና እዮም። ምስኦም ተዋሂድና ቀጻሊ ኢና ንሰርሕ። ንመጻኢ እዚ ሃገራዊ ፌደሬሽን ግን ስርሑ ኣህጉራዊ ውድድራት፣ ዞባዊ ውድድራት ምስራዕ እዩ። ስለዚ ከም ዝበልካዮ ኣብ ዝቕጽል ወርሒ ዝግበር፣ ኣብዛ ወርሒ እዚኣ ማለት እዩ፣ ኣብ ሃገር ሩዋንዳ ዝግበር ውድድር፣ ሓንቲ ካብ ኤርትራ ከምታ ዝረኣኹማ ሄርሜላ ክሳተፍ እያ። ከምኡ እውን ኣብ ወፃኢ ዘለዉ ኤርትራውያን ቀፃሊ ንጉስጎስ ስለ ዝኾንና፣ ኣብ ወፃኢ ብዙሓት ኤርትራውያን እዮም ፎሎ ኣፕ ዝገብርዎ ዘለዉ ነዚ ውድድር እዚ። ብዝሓለፈ እዋናት እውን ብዙሕ ግዜ ብተደጋጋሚ ካብ ውሽጥን ካብ ወፃእን እናዘናቕና ኢና ክንገብር ፀኒሕና። ኣብዛ ናይ ሕጂ ሩዋንዳ እውን ካብ ዱበይ ክሪስቲና ትበሃል ጓል ክስዕባ፣ ማለት ክልተ ደቂ ኣንስትዮ ኢና ክነሳትፍ። ብዓብዩ ግን ከምቲ ዝሓለፈ ኣብ ዜና ኣብ ገለ ከም ተሓበረ፣ ዝተፈላለዩ ውድድራት፣ ኣህጉራዊ ውድድራት ኣብ ሞሮኮ፣ ኣብ ኡጋንዳ፣ ኣብ ዱበይ፣ ኣብ ቀጠር፣ ኣብ ደቡብ ኮርያ፣ ብዓብዩ ከዓ ኦሎምፒክ ጌምስ ጃፓን ከዓ ተሳቲፍና ነርና ማለት እዩ። ስለዚ እዚ ሃገራዊ ፌደሬሽን እዚ ብዕቱብ ይሰርሓ ኣሎ፣ ንኩሉ ኣብ ዞባን ኣብ ውሽጥን ወፃእን ዘሎ ህዝብና ክሳተፉ ከም ዘለዎ ንሰርሕ ኣለና። ሕራይ፣ ከምቲ ኣቐዲመ ዝገለጽኩዎ፣ ምስዚ ባሕሪ ዘለና እዚ ውድድራት እዚ ቀጻሊ ወይ ድማ ክኸውን ከም ዘለዎ ኩላትና ዘይንስሕቶ ሓቂ እሞ፣ እስከ ድሕሪ ሕጂ እንታይ ክህልወኩም እዩ? መጻኢኹም እንታይ ክመስል እዩ? ገለ ክትብለና። መጻኢና ከም ኩሉ ዓይነት ስፖርት ኣፍራይ ዜጋ ምፍራይ፣ ስሙያትን ሃገር ዘጽውዑን ስፖርታውያን ምፍራይ ስለ ዝኾነ ኣበርቲዕና ንሰርሓሉ ኢና። ከም ዝበልኩኻ ምስ ኩለን ኣብ ዞባ፣ ከምዘን ክልተ ዞባ ከይተሓጸርና ምስ ኩለን መሻርኽቲ ዲጋታት ኣሎ፣ ክትወዳደር ትኽእል ኢኻ። ኣብ ዲጋታት እውን ምስ ኩለን ዞባታትናን ካልኦት ክለባትን ብምጥርናፍ፣ ክለባት ከም ዝበዝሓ ብምግባር ዕላማና እሱ ስለ ዝኾነ ኣብ መጻኢ ዝተፈላለየ መደባት ክንሰርዕ ኢና። ብዝያዳ ካብ ሎሚ ርኢኹሞ ስለ ዘለኹም ኣበርቲዕና ንሰርሕ ምዃንና ቃል ንኣቱ ኣለና ማለት እዩ። ኣብ መንጎ እዚ ክልተ ሰለስተ ዓመት ኣቋሪጹ ጸኒሑ። ምኽንያቱ ቅድሚ ሕጂ ንገብሮ ነይርና ኢና። ድሕሪ እዚ ናይ ኮሮና ኣይቀጸልናዮን ብዝተፈላለየ ምኽንያት። እምበር ቅድም ኣቢልና ይካየድ ነይሩ እዩ። ኣብቲ ናይ ግዜ በዓል ናጽነት፣ ኣብ ናይ ግዜ በዓል ፈንቅል፣ እቲ ውድድራት ናይ ጀላቡ ይካየድ ነይሩ እዩ። ኣብ መንጎ ግን እዚ ክልተ ሰለስተ ዓመት ኣቋሪጹ ጸኒሑ፣ እቲ ውድድር ናይ ጀላቡ ማለት እዩ። ኦልሬዲ ወላ ሕጂ ትማል ዝረኣናዮ ናይ 1000 ሜትሮ ነይራ እታ ናይ ጀላቡ ዝገበርናያ። ባይዘወይ ሸውዓተ ነይሮም። ቅድሚ ሕጂ እስከ 15 ተወዳደርቲ እዮም ከማን ዝመጹና ነይሮም። ሎሚ ዓመት ግን ብፍላይ ኣብዛ ናይ ትማል ዝነበረት ውድድር እንታይ ተጸቢና ነይርና? ምናልባት ዶ ካብ ደቡባዊ ቀይሕ ባሕሪ ወይ እዞም ናይ ዓሰብ መጺኦም ይሳተፉ ዝብል ተስፋ ጌርና ነይርና፣ ኣይመጹናን። ባይዘወይ ግን ደሓን ኣብ ዝመጽእ ዘሎ ግን ካብዚአን ናይ ዝረኣናየን ባህላዊ ጀላቡ እየን እዚአን እተን ቀንዲ መወዳደሪ ናይ ኣብ ካልእ ሃገራት ወይ ኣብቲ ናይ ዓለም ደረጃ ኬድካ ተወዳዲርካ ትሳተፈለን ዓይነት ጀልባ ኣይኮናን። እዚአን ባህላዊ እየን፣ ምሸት ምሸት ዝሰርሑለን፣ ዓሳ ዝጅልቡለን፣ ኣብ ነፃ ግዜኦም ከዓኒ ኣብቲ ውድድር የእትውወን። ካልኣይ ፈደረሽን ናይ ዞባ ኣለና እዩ። ፈደረሽን ብዓብዩ ከዓ ሕጂ ምስዚ ናይ ሃገራዊ ፈደረሽን እንዳተናበበ ክሰርሕ ዝፀንሐ ፈደረሽን ቅድድም ባሕሪ ወይ ምሕንባስ ባሕሪ ናይ ዞባና እዩ። እኹል ፈደረሽን ኣለና። ምናልባሽ ኣብቲ ካልእ ዞባታት ኣሎ የለን ብዙሕ ክዛረብ ኣይኽእልን እየ። ኣብ ደቡባዊ ቀይሕ ባሕሪ እውን ተመሳሳሊ ከምዚ ናትና ፈደረሽን ናይ ባሕሪ ኣሎ። ዞባና እውን ኣለዋ እዩ ፈደረሽን ባሕሪ። ናይ ብሓቂ ሃለው ካብ ትማል ኣትሒዞም ምስ ሃገራዊ ፈደረሽን ኮይኖም ተወሃሂዶም ክሰርሑ ጸኒሖም እዮም። ስለዚ ንሕና ምስዚ ፈደረሽን ብዙሕ መደባት ዝሓዝናዮ ኣሎ። ናይ ብሓቂ ንሕና ብሃገር ደረጃ፣ ብኦሎምፒክ ደረጃ፣ ብዓለም ደረጃ ተወዳደርቲ ዝኾኑ ክሳተፉ ዝኽእሉ ሕጂ ዝረኣናዮ ማለት እዩ። ኣብ ደቂ ኣንስትዮ ድዩ ኣብ ደቂ ተባዕትዮ ብቑዓት ዝበሃሉ ተወዳደርቲ ንምፍራይ ንጽዕር ኣለና፣ ንሰርሕ ኣለና። እንሻላ ኣብ 2024 ተስፋ ዘለዎም ብቑዓት ተወዳደርቲ ከነውጽእ ተስፋ ኣለና። ወላ ኣብዚ ናይ ዝሓለፈ ዓመታት እውን ንሃገር ወኪሎም ክሳተፉ ዝጸንሑ መብዛሕትኦም እዚኦም ናይ ዞባና እዮም። ኣብዚ ዝፈረዩ፣ ኣብዚ ዞባና ወይ ኣብዚ ከተማ ባጽዕ ዝፈረዩ ተቐዳደምቲ እዮም። ስለዚ ተስፋ ንገብር 2024 ሲ ኣብ ጽቡቕ ደረጃ ክንበጽሕ፣ ኣብ ናይ ኦሎምፒክ ተወዳደርቲ ኮይና ክንቀርብ። ምኽንያቱ ንሕና ሲ ወነንቲ ናይ 1200 ኪሎ ሜትር ኢና። ኩሉ ግዜ ዘረባ ኣለና። እንታይ ደኣ ኮይና ዘይንሳተፍ? እንተሰሪሕኻ ዘይብጻሕ ነገር የለን። ስለዚ ሲ ልክዕ ከምዛ ብብሽክሌታ ንሪኦ ዘለና ኣብ ዓበይቲ መድረኻት ዓወታት ነመዝግቦ ዘለና፣ ኣብ ባሕሪ እውን ኣብዚ ክልተ ሰለስተ ዓመት ተራ ከምዚ ሕጂ ዝረኣናዮ፣ ናይ ትማሊ ዝረኣናዮ ውድድራት ብቐጻሊ ከየቋረጽና እንተ ሰሪሕና ሲ ኣብ ናይ ኦሎምፒክ፣ ኣብ ናይ ዓለም ብሉጻት ተወዳደርቲ ኤርትራ ክትቀርብ ትኽእል እያ። ስለዚ ነዚ ኸኣ ድሉዋት ኢና ዘለና ሕጂ። ናይ ብሓቂ ኣብዚ ባሕሪ ጸቒጥና ንሰርሕ ኣለና። ሕጂ ከምቲ ካልእ ስፖርት ኣይኮነን ምሕንባስ፣ ብጣዕሚ ሓይሊ ድሓትት እዩ፣ ጉልበት ድሓትት እዩ። ደቂ ኣንስትዮና ከዓኒ ካብ ብንእሽተን እንተዘይጀሚረንኦ ኣብቲ ድሓር ዕድመ ክምለስኦ ዋላ ክጅምርኦ እውን ክብድ ይብል እዩ። ግን በዚ ሎም ዓመት ርኢናዮ ዘለና ውድድራት ብዙሓት ደቂ ኣንስትዮ ኣብ ዝሓለፈ ፀወታታት ዘይነበራ ብቑዓት ኮይነን ተዳልየን፣ ትሬን ገይረን ልምምዳት ገይረን ክሳተፋ ክኢለን ኣለዋ። ቅድሚ ሕጂ ዝነበረ ፀወታታት ብዘይካ ኣብ ክልተ ወይ ኣብ ሓንቲ ኣብ ብዙሕ ኣይወዳደራን እየን ነይረን። ሎም መዓልቲ ብዝረኣናዮ ግን ኣብ ኣርባዕተ ዝተፈላለየ ዓይነት ውድድራት ክወዳደራ ከለዋ ንርእየን ማለት እዩ። ብዛዕባ ሄርሜላ ክንዛረብ እንድሕር ኮይና ከዓኒ ሄርሜላ ሓንቲ ካብተን ኣብነታዊት ጓል ኣንስተይቲ ኣብቲ ናታ ክሊ ዕድመ መወዳድርቲ ዘይተረኽባ፣ ሚኒሞኣ ይኹን ብቕዓታ ክንሪኦ ከለና ከዓ ምስተን ካልኦት ሃገራት ቅድሚ ሕጂ ተወዳዲራ ነይራ እያ ኣብ ኡጋንዳ፣ ጽቡቕ ነጥቢ ሒዛ እውን መፅያ። ሕጂ እውን ኣብ ሩዋንዳ ከምኡ ዓቢ ተስፋ ኣለና። ነዘን ንኣሽቱ መንእሰያት ከዓ ኣብነት ትኾነልና ኣላ ማለት እዩ። ንዓ እንዳረኣያ ክዓብያ ከለዋ ከምኣን ካብኣ ድበልፃን ክኾና ከም ዝኽእላ ተስፋ፣ ዓቢ ተስፋ እዩ። ንሕና ከዓ ከም ሃገራዊ ፌደሬሽን ብኩሉ ሞራላዊ ኸውን ገንዘባዊ ሓገዝ ደድልዮ ኢንቨስት ንገብር ኣለና ወይ ኣብኡ ተወፊና ንሰርሕ ኣለና ማለት እዩ። ብኣፍሪቃ ደረጃ ኢኺ ንኤርትራ ወኪልኪ ክትሳተፊ እሞ እስከ ክንደይ ግዜ ስለ ዘምጻኺ ኢኺ ነዚ ከሳትፈኪ ዝኸኣለ? ግዜ እኮ ኣብ 35 ሰከንድ እየ ዘለዋ፣ ግን ትሕቲኡ ክወርድ ክጽዕር ክጸቕጠላ እየ። ኣብዚ ከዓ እዚ ጨው ስለ ዝኾነ ብዙሕ ብርትዓና ክኾን ይኸውን እምበር ኣብ ፍሬሽ ዋተር ትሕቲኡ ከምፅኣ ከም ዝኽእል ተኣማሚነ ክስዕር ከዓ ሙሉእ ትፅቢት ኣለኒ። ዝኸበርኩም ተኸታተልቲ፣ ሒዝናልኩም ዘቐረብና መደባት ዓጊብኩም ክትኮኑ ተስፋና ዓብዪ እዩ። ኣብ ዝመጽእ ብኻልእ መደብ ክሳብ እንራኸብ፣ ክሳብ ሽዑ ሰላም ቅነ። ዝኸበርኩም ተኸታተልትና፣ ንሎሚ ሒዝናልኩም ዘቐረብና ትሕዝቶ ለሰ ስፖርት ኣብዚ ይፍጸም። ዝመጽእ ብኻልእ መደብ ክሳዕ ንራኸብ፣ ክሳብ ሽዑ ሰላም ቅነ።